ድሕሪ ስተይ ወንበር ኣበይ ድሕር ድሕሪ ኣበይ ድሕር ድሕሪ ወሓት ወንበር ኣበይ ድሕር ድሕሪ ኣበይ ድሕር ድሕሪ። ወሓጥዎ። ናይ ትካሎም ገይረ ምጽዋት እናበልዐት ኣኒሓቶ ጽፍራነ ኣኒሓቶ ጽፋራ። ሰማይ ንኽትሕፈት ትመጣጠር ጭፍራ ካብ ግሎብ ወጻኢ ኣብ ሆሁ ዕንደራ ናብ ሆሁ ዕንደራ። ካብ ፍርዲ ቤት ዓለም ክትሃድም ኣኽቢራ ዕሽነት ናይ ደርሆ ንዕቀት ንኣሞራ ንዕቀት ንኣሞራ። ማለሊት ኤርትራ ንጥመኩም ማዕረ መሪርኩም ሓቅነት ምስ ሰዓረ ስተይ ወንበር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓት ወንበር ኣበይ ድሕር ድሕሪ ኣበይ ድሕር ድሕሪ። ብትምክሕትን ብድዐን ብትዕቢት ሰኺራ ጠሓርኩኹም ክትብል ዘራይ ጨሚራ ዘራይ ጨሚራ። ሳሬት ሓነቐቶ ንሕንዲ ኣሴራ ንህቢ ከም ቢልዎ ንፈርታ ዓንዘራ ንፈርታ ዓንዘራ። እዞም ብዙሓት ኣትማን ኣቃጸሎም ኮብራ ኣላዩ ዝንዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ። መጸኩም ኮብራ ትካሎ ጎመራ በልሕ ጭማራ ዋርሳይ ጎመራ። ማለሊት ኤርትራ ዝጠመኮ የዕሪ መሪርኮ ሓቅነት ምስ ሰዓረ ስጋዮ እምበር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓትዮ እምበር ኣበይ ድሕር ድሕሪ ኣበይ ድሕር ድሕሪ ኣበይ። ኣሓንዎ። ምድሪ እንተንደቕደቐ እንተተናወጸ ካብ ሓርማዝ ዝገዝፍ ዳይናዞር ተመጸ ዳይናዞር ተመጸ። ኣሎ ጌታ ህዝቢ ጸኒዕ ዝረገጸ ዋልታ ሓድነትና ዘይስበር ዘይክሰደ ዘይስበር ዘይክሰደ። ኣሎ ቃሎ ዋርሳይ እምባ ዝፈለጸ እሳተ ጎመራ ካብ እኽራን ዝወፀ ካብ እኽራን ዝወፀ። ጎመራ። ብናይ ድርቂ ሰበብ ናይ ትካቦ እንጀራ ምጽዋት እናበልዐት ኣንያሓት ፋራ ሰብኣይ ድሕት ሕልፈት ትመጣጠር ጭፍራ ካብ ጉልህ ወፃኢ ኣብ ህዋሁ ዕንደራ ካብ ዝከኣሎ ጎመራ። ብትምክሕቲ ብድዐ ብትዕቢት ሰኺረ፣ ጽባሕ ዓርክኹም በለት ስረ ጨሚረ፣ ሳሬት ሓነቐቶ ኢልዎ ንፈርታ ዕንዝራ። እቶም ብዙሓት ኣስማን ኣቃጸሮም ኮብራ፣ ሃላይ ዝኑዕ ንክብሪ ኤሪትራ። መጻኩም ኮብራ፣ ዝከኣሎ ኣውራ፣ በሊሕ ጭማራ፣ ዋርሳይ ጎመራ። እግሪ እንተንቀጥቀጠ፣ እንተተናወጸ፣ ካብ ሓርማዝ ዝገዝፍ ዳይናዞር ተመጸ፣ ኣሎ ጅግና ህዝቢ ጽኑዕ ዝረገጸ፣ ዋልታ ሓድነትና ዘይስበር ዘይቅጸ፣ ኣሎ ካሎ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ። ጎመራ። ኮብራ። ጎመራ። ኮይና፣ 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 እናያስ ኮይናታ። ከም ብርሃን ናይ ጸሓይ ዋዕ ምስ በለት ሓቂ፣ መሬት ወሓጥኒ በቐጥ በቐጥ ኢልኒ፣ ዓወት ማንቲለያ ሓሰብ ባጎብዬ፣ ቀደም ሓሊፉባ ሕጂ ኮነን ወየ። ኮይና፣ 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 ሰናያት ኮይናታ። ተንኮል ተባሒቱ ውዲት ምስ ተዓድመ፣ ተወሪረ በለ ብጎልጎል ባድመ፣ ፍርዲ ተዋሂቡ ኣብ ሄግ ምስ ተኽትመ፣ ንሓላልና ኮይና እታ ጎልጎል ባድመ። ኮይና፣ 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 ሰናያት ኮይናታ። ሰሓብ፣ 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 ሰሓብ። ሰናያት ኮይና፣ ባድመ ኮይና፣ ሰናያት ኮይና፣ ባድመ ኮይና፣ ሰናያት ኮይና፣ ሰናያት ኮይና፣ ባድመ ኮይና፣ ሰናያት ኮይና። ተፈተ፣ ተፈተ፣ ተፈተ። ሰናያት ኮይና፣ ብኻርታ ኮይና፣ ሰናያት ኮይና፣ ብኻርታ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ብኻርታ ኮይና። ሰናያት ኮይና፣ ኣብ ሓቂ ኮይና፣ ሰናያት ኮይና፣ ብፍትሒ ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ኣብ ጣውላ ኮይና። ሰናያት ኮይና በቃርካ ኮይና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ልዕሊ ማንም ኣብዛ ዓለም ንሰላም ዝደሊ እንተሎ ህዝብና ህዝቢ ኤርትራ እዩ። ንሰላም ክብርቲ ምዃና ዝፈልጥ ክቡር ዋጋ ዝኸፍለላ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ካብኡ ተበጊሰ ኸዓ ሰላም ከም ትብሉኒ ተጠራጢረ ዘይፈልጥ። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ሕጽርን ጽፍፍትን ዝበለት እያ። እታ ኣርእስትና ናይ ሎሚ ምሸት እንታይ እያ? ስርቂ ስራሕ ምዃኑ ዝመሃረ መሪሕነት ወይ ከዓ መራሒ ስርዓት ንበሎ ዋላ መንግስቲ ወይ መራሒ መንግስቲ ንበሎ ኣብ ትብል እያ እታ ኣርእስትና። መቸም ንዓሻ ኣምተሉ፣ ባኒ ለባም ኣምተሉ ንዓሻ ደርጓሓሉ እንድዩ። ንዓኹም ከዓ እምት እየ ደብለልኩም ካባይ ንላዕሊ ጉርሕ ስለ ትብሉ እቲ መግለጺ እቲ ትንተና ንዓኹም ክገድፎ እየ። እታ ኣርእስትና ግን ስርቂ ስራሕ ምዃኑ ንህዝቡ ዝመሃረ መራሒ ወይ መሪሕነት ንበሎ፣ መንግስቲ ንበሎ፣ ጭፍራ ንበሎ፣ ዋላ ኮም ንበሎ፣ ዋላ ግሩፕ ንበሎ፣ ብሓጺሩ ብዝኾነ ግን ኣብ ከምዚ ዝብል ኣርእስቲ ኢና ሎሚ ምሸት ክነምሲ። ምኽንያቱ ህዝብኻ፣ ውላድካ፣ እንታይ ምሂርካ ከም ትዕብዮስ ኣይጠፍኣናን እዩ። ግን ኣብ ገለ ገለ ከምዚ ንሪኦ ንሰምዖ ኩሉ ግዜ መንግስቲ እንታይ ድምህሮ ንህዝቢ ኣብ ገለ ንርኢ፣ ኣብ ገለ ከዓ ንርኢ፣ ኣብ ገለ ከዓ ንሰምዕ ኢና። እሞ ብዝኾነ ድሓን ኣብኡ ንዓኹም ክገድፎ። ክሳብ ሃይ ትብሉኒ ከምቲ ልሙድ ሃይ በሉኒ። ምኽንያቱ ሃይ እንተኢልኩምኒ እቲ መቐረት ዘለዎ ስጋብ ሃይ ትብሉኒ ግን ከምዛ ትፈልጥዋ፣ ዋ ናብ ሓንቲ ሙዚቃ ስግር ከብለኩም እየ። ሰናይ ምክትታል። ዓሳ ተብሂሉ ገምገም ባሕሪ ኣኺላ ተብሂና ቃል ዕምሪ፣ ቃል ዕምሪ፣ ቃል ዕምሪ፣ ቃል ዕምሪ። ለይ፣ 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 ለይ። ለይ፣ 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 ለይ። ደቂ ኤረይ ጸዓት ጎይተተይ፣ ደቂ ኤረይ ጸዓት ጎይተተይ። ሓደ ልቢ ፍጹም ትሽዓተ፣ ሓደ ልባም ፍጹም ትሽዓተ። ጉዕዞ ሰላም ምስ በለ ሸውዓተ፣ ጉዕዞ ሳዋ ምስ ኮነ ሸውዓተ። ብጽላል ዓብዳን ዝሃውተተ፣ ዘይናቱ መገዲኡ ዝገበተ። ኣበይ ከይትስንኮ ዝገመተ፣ መን እዩ ዝገድፈካ? ኣውስ፣ ሰይ፣ ሰይ። ውረስ። ለይ፣ ለይ፣ ለይ። ዓድኻ ዘይብሉስ ናይ መንዶኻን፣ ዓድኻ ዘይብሉ ናይ ገዛኻን፣ ቤትካ ዘይብሉስ ናይ መንዶኻን፣ ኣንበሳ ዘይብሉስ ናይ መንዶኻን፣ ቤትካ ዘይብሉስ ናይ መንዶኻን፣ ዓድኻ ዘይብሉ ናይ ገዛኻን፣ መራሒ ዘይብሉስ ናይ ቆፎኻን፣ ባድመ ዘይብሉስ ናይ ካርታኻን፣ ባድመኻ ዘይብሉስ ናይ ካርታኻን፣ ናይ ካርታኻን፣ ናይ ካርታኻን። ኣዛሪቦም ኣይስከታ፣ ኣዛሪቦም ኣይስከታ። ውረስ! ኣርክብ! ወዲ ሕድሪ! ኣርክቦ! ወዲ ሕራይ ደጊመ ተመሊሰኩም ኣለኹ ተኸታተልቲ መደብና። ምናልባት ኣብ ኢንባክስ ክህልው እዮም ዝኾኑ መስለኒ፣ ምልክት ክርኢ ጸኒሐ። ኦኬ፣ ሕራይ ናብኡ ከስግረኩም እየ። ኦኬ። ኦኬ፣ ሕራይ። ራህዋ ቀሺ፣ ጓል ቀሺ። ሃሎ። ሃሎ፣ ጓል ቀሺ። ኣለና፣ ብኸመይ? ጽቡቕ፣ ጽቡቕ፣ ከመይ ኣምሲኺ? ወርቂ። ሕራይ እንታይ ክትብልና ግዜ ክንቁጥብ ኣብዛ ናይ ሎሚ ምሸት ኣርእስትና? ብፍልጥያ ዝያዳ ደሓን ወስ ክንብለላ ኢና። ሕራይ እሞ እታ ስርቅሲ ኣበይ ገዛ ኣበይ ዋናታታ ፍልጥቲ እንድያ። እንታይ ኣብ 2006 እንታይ ኢልዎም መሲልካ መንግስተ ሰማይ የዋርሶ ክንብሎ፣ ምክንያቱ ምውት ስለ ዘይክሰስ ማለት እዩ። ዋላ በቲ ክስታይ ሰሪቕኩም እንተተዓዊትኩም ስራሕ እዩ ኢልዎም፣ እንተተታሒዝኩም ከዓ ገበን እዩ ኢልዎም። ነዚኣ ሰሪቖም እዮም ዋላ ተሰዲዶም። ዝገርመካ ዋላ ስጋብ ሕጂ ንስያ ዘላታ ስርሖም ብኸማይ ገይሮም ዋላ ዝገበሩ ገይሮም ንዓኣ ኦተ ንዓኣ ትገብር ሲ ንፉዕ ኮይኑ ትስማዕ። እንታይ ደኣ እዩ ማኪና ገዚኡ፣ እንታይ ደኣ እዩ ደልዲሉ ገለመለ ተተባሂሉ ነቲ ሓንቲ ዝጥቀም ዘሎ እዩ ዝበሃል። ስራሕ እያ ናቶም እያ፣ ካልኣይቲ ስርሖም ማለት እዩ እዚኣ ሕጂ። ካልኣይቲ ስርሖም እያ። ናህና ህዝቢ ዝወደቐ የረክብ፣ ንሶም ከዓ ካብ ጅባኻ ስሕቡ። ከም ናቶም ዋላ ካብቲ ናይ ቀደም ምሳኻ ሓዲሩ መንፀፍ ዝሃብካዮ ኣብ ደጌኻ ነታ መንፀፍ ሒዝዋ እዩ ዝኸይድ። እዚ ከም ባህሊ ካብ ቀደም ንፈልጦ ማለት እዩ። ስጋብ ሕጂ ከዓ ዋላ ኣብ ዓዶም ካልኣይ ስርሖም እዩ ዘሎ። ወርቂ ይሽለምን እዮም ኣብ ዓዶም። ዝገርመካ ወርቂ ተሸሊመን ኣንስቲ ሸነን ኣይብላን እየን ኣብ ዓዶም። ምክንያቱ ካብታ ክሳደን እየን ዝቑቕ ዝብላ። ቀትሪ ውዒሎም እኳ ለይቲ ከዓ ሰርቅዎን ማለት እዩ። ኣብ ኣውቶቡስ ይኹን ኣብ ፅርግያ ይኹን ለመዓልቲ ርኢ ነይረ ሲ ኣብቲ ናይ ቴሌቭዥን ናቶም ሓደ ስንኩል ነይሩስ ስንኩል ኮይኑ ጫማ ወልዊሉ ዝሰርሓስ ነታ ድኳን ብድሕሪት ዚንጎ ቀዲዶም ኣትዮም ክሕግዝዎም እዩ ዝግብኦም። ዚንጎ ስራሕ እዩ ሕጂ ናቶም ስራሕ ዔብ የብሉን። ምስኦም ዝበቆለት እያ። ሓሶትን ስርቅን ጥልመትን እዚአን ደይገበረ ኣይወዲ ዓዶምን እዩ። ምስኦም ተፈጥረ ኣይኮነን። ምክንያቱ ናይ ሰብኡት እዮም ዝገብርዋ ነታ ምስራቅ ማለት እዩ። ከምኣ ስለ ዝኾነት ሕጂ ንሱ ናቶም መፀዊዕኦምኒ ሽልማቶምኒ ያታ ናቶም እዩ። ኣብቲ ናህና ምስጋና ክንኣቲ ግን ህዝቢ ኤርትራ ኸ እንታይ ገብር? ወዲቑ ዝፀንሖ የረክቦ። ስርቂ ዔብ፣ ዔብ ስርቂ ከዓ ስጋብ ሕጂ ከም ፅያፍ ኢና ንሪኦ። ስርቂ፣ ሓሶት፣ ምትላል እዚ ኣባና እምነት ምጉዳል እዚ ገበን እዩ ናባና። ዔብ እዩ። ዋላ ብሕጊ ኣምላኽ ድሕር መፂኻ ዋላ በተን ሕጊ ናይ ኣምላኽ ንኸይድ ኢና። ዋላ ኦቲ ተዓባብያ፣ ኦቲ ካያይዳ፣ ኦቲ ያታና፣ ኦቲ ባህልና ብመሰረቱ ዝሰርቕ እንተኮይኑ ብሙሉእ ዓሌት ይፎቕ ዝብሎ። ፎቕ ዋላ ንወለዶ እዩ ዝኽልከል። ዝገርመካ ስርቂ ሓራም እዩ ባና። ኣብኦም ግን ዘይሰርቕ ኣይሰብን እዩ፣ ኣይሰብኣይን እዩ። ሓደ ጀልጋት እዩ ማለት እዩ። ሓሪሱ ግራቱ ዓውዱ ዝሓፍስ ድሕር ኮይኑ ብቕንዕና ሰብኣይ ኣይኮነን። ሓደ ደጓል ሓዊ ገይሮም እዮም ዝርእይዎ። ከምኡ ስለ ዝኾነ ህዝብና ግን ሓደ ፅፉፍን ንቐፃሊ ምስኡ ዝኸይድ ሕጂ ጥራሕ ከም ገለ ገይሮም ከበላሽውልና እምበር ፅዩፋት ምሂርዎም እዚኣ ከይዱ ንሲቲ ናቶም ሕላጎቶም ስለ ዝኾነ ከዓ ስጋብ ሕጂ ከዓ እቲ ምትላል ነቲ ቅጥፈት ንከዓ እዚ ዝገብርዎ ዘለዉ ሕጂ መታለልቲ ስንቆም ኮይንዎም ዘሎ። ንስያ እዛ ጎረቤትና እመኒ ከይነውሕ ንካልእ ክገድፈሎም። ሕራይ፣ thank you። ኣዝየ ኣመስግነኪ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ። የቐንየለይ። ሕራይ ነው። ሕራይ፣ ካልኦት እውን ኣለኹም መስለኒ እንተዘይተጋግየ። ደሽኪ ገብረ፣ ደሽኪ ገብረ። ሚስተር ደሽኪ፣ ከመይ ኣምሲኻ? ከመይ ኣምሲኻ? መርሓባ፣ መርሓባ። ሰላም ድዩ? ከመይ ትኾኒ? ሰላም፣ ሰላም። ከመይ ቀኒኻ? ሰላም፣ ሰላም። እስከ መጀመርያ ሰላም፣ ሰላም በለና ነዞም መደብና መደብ ደቂ ሓደ ልቢ። ሕራይ፣ ሰላምታኻ ጣዕሚ ይብሉ ኣለዉ። መቸም ፍሕሽው እዩ ዘሎ እቲ ገጾም። መርሓባ። እወ፣ ግርም። ኣርእስቲ እንታይ እያ ትብል ዘላ? ኣርእስቲ እንታይ ደኣ ትስሓቕ ተቐዳዲምካ ደኣ? ስርቂ ስራሕ ምዃኑ፣ ንህዝቡ ዝመሃረ መራሒ፣ ዝመሃረ መራሒ። ዝመሃረ፣ ገዝሚ ናቶም እያ እሳ። እሳ ገዝሞም እያ። ምኽንያቱ ዓጋመ ብስርቂ ተገዚሙ እሳ ንዓ እያ ተወለደ ይኹን መንግስቲ ተሸመ ይኹን ንዓ እዩ ደግዝሞም፣ ካልእ የለን። ምኽንያቱ ነቶም ህዝቡ፣ እሱ ኸዓ ንዕኡ ዝምህሮምን ንዕኡ ዝሕብሮምን ካብ ስርቂ ተዘይኮይኑ ዓጋመ ሰሪሑ ኣይሓልፈሉን፣ ኣይሰርሕን፣ ዓቕሚ የብሉን ሰሪሑ ክሓልፈሉ፣ ሰሪቑ ጥራሕ ክሓልፈሉ። ንዕኡ ፈሊጡ ኸ መለስ ንህዝቡ ስረቁ ዝበሎም ንዕኡ ፈሊጡ እዩ ስረቁ ኢልዎም። ምክንያቱ ዓጋመ ሰሪሑ ክድረር ኣይክእልን እዩ። ስርቂ እያ መንፈሱ። ኣብ ስርቂ ከዓ ዓወት ስርቁ ጥራሕ ኢሉ ዘመሓላለፈሎም ስርቂ። መንግስቲ ዝኣክል ሃገር ዝውንን መንግስቲ ስረቁ ኣይብልን እዩ፣ ግን ህዝቡ ስለ ዝፈልጦም ከዓ ስርቂ መሓሊፉሎም ማለት እዩ። ሕጂ እታ ስርቂ ናቶም እያ፣ ገዝሞም እያ፣ ስርቆም ስለ ዝኾነ፣ ባህርያቶም ስለ ዝኾነ፣ ንዕኦም ከዓ ዳርጋ ልምዲ ከምዚ ልምዲ ወሲዶም እያ። ከምዛ ንሰማዕ ኢና ስርቂ እንድሕር ሰሪቅካ ገበን እዩ፣ ገበን እውን ኣይኮነን፣ ዋላ ተሰሪቅካ ዋላ ሓንቲ ፀገም የብሉን። ምክንያቱ ኣደርጊዑ እዩ ከምኡ ኢሎም። ዋላ ሕጂ እዚ ንዓና ኣብዚ ናይ ምስጓግ ኤርትራውያን ዝነበረ እንታይ እንዳበለ የፋንዎም? ስጎግዎም፣ ጥሪቶም ዘሚትኩም፣ ንብረቶም ዘሚትኩም፣ ሎሚ ኢኹም ትህፍትሙ፣ ፅባሕ ኣይትህፍትሙን ኢኹም፣ ከምዘይምለሱ ግበርዎም እንዳበለ እዩ ሰጒግዎም ነዚ ህዝቢ። ሓደ መንግስቲ ዝኣክል ከይምለሱ እና ጌርኩም ስጎግዎም እንዳበለ፣ ከይምለሱ ማለት ኣሰንኪልኩም ዝሰድዎም እሞ ጥሪቶም ኣግድፍዎም፣ ኣሰንኪልኩም ዝሰድዎም ከይምለሱ እናበለ ዝሰደዶም እዩ ማለት እዩ። ሕጂ እዚ ከዓ መንግስቲ እቲ ህዝቡ ስለ ዝፈልጦ ስርቂ ብስርቂ መጊቦ ዝበሎ ከዓኒ እዚ ናይ ዓጋመ ከዓ እሱ ገዝሞም እዩ፣ እሱ ገዝሞም። ሕራይ፣ ቴንኪው። ኣነ እውን ኣዝየ የመስግነካ ኣብ ስመይን ብስም መደብ ደቂ ሓደ ልብን ልዑል ምስጋናን ክብሪ ምጻእካ ደሽኪ። የቐንየለይ ደሽኪ። መርሓባ። መርሓባ፣ መርሓባ ዳንኤል። ሕራይ፣ ካልእ እውን ሃይ ተበልኩምኒ ጽቡቕ ነይሩ። ነቲ ግዜ ክንቁጥብ፣ ግዜ ሕጽር ዝበለ እዩ ዘለና። 1 ሰዓት ፕሮግራም ኢና ክነካይድ። ስለዚ ሃይ ተትብሉኒ ጽቡቕ ነይሩ። ሕራይ እምበኣር፣ ካብ ዘየለኹምሲ ካብ ሰዓ ሰዓኻ ተቋጻጸ እንድዩ። ምናልባት ሕጂ ከምቲ ክትብሎ ዝጸናሕኩም ኣሕዋት ኣብ መዛዘሚ ክገብረሉ ስለ ዘለኒ እቲ ርእሲ ናትና ንምንታይ ኢና ኣምጺናዮ ምስ ዝህልው ዘሎ ኩነታት ማለት እዩ። እቲ ልቢ ዘለዎ ትግራዋይ ክመሃር፣ ልቢ ዘይብሉ ትግራዋይ ከዓ ምስቶም ዝጸድፉ ክጸድፍ ማለት እዩ። ምናልባት ሕጂ ኣብ ኢትዮጵያ እንታይ ይረአ ኣሎ? ኣብ ዓለም ስርቂ ስራሕ ምዃኑ ዝመሃረ መሪሕነት ትግራይ እዩ። ነፍሲ መሓሮ መለስ ርእሲ ኣድጊ ስርቂ ስራሕ ኢልዎ። ተተረኺብካ ብሕጊ ሕትት እዩ። እቲ ስርቂ ግን ካበይ ኢኻ ትሰርቆ? ሕጂ ንሱ ሰራቂ ስለ ዝኾነ እዩ። ተተረኺቡ ሕተት መን ክሓቶ፣ ግን ንሱ ከዓ ከይርከብ መታን ይሓትትኒ ንህዝቡ። ቀዳማይ ጭፍራ ወያነ ኣብ ስርቂ ምንታይ ተዋፊሩ? ቀዳማይ ኣብ ገንዘብ ንብረት እዩ። እንድሕር ነቕልብ ኮይንና መጀመርያ እቲ ህዝቢ፣ እቲ መንግስቲ ኣብ ንብረት ስርቂ ናይ ህዝቢ ኤርትራ እዩ ተዋፊሩ። ቀዳማይ ኣነ ይዝከረኒ ኣብ ኤርትራ ኣብ ዝነበርናሉ 80 ሰብ ክሰጉግ ከሎ ብኦም ሓጀር እቶም ሚልዮነር ዘይኮኑስ ቢልዮነር እዮም። እቶም ቢልዮነር ናይ ኢትዮጵያ ዝነበሩ ኤርትራውያን እዮም። ካብ በዓል ናዝሬት፣ ካብ በዓል ኣዲስ ኣበባ ዝተሰጉ እዮም። ኣብዚኦም ኣሳጉጋ ገሊኦም ቋንቋ ናይ ኤርትራ ዘይፈልጡ እዮም። ገንዘብ ተበልኹም ግን ኣነ ብዓይነይ ዝሰማዕ ብእዝነይ ዝሰማዕክዎ ካብቶም ጋዜጠኛታት እዮም። ቢልዮነር እዮም ኩላቶም። ገለ ብኣምላኽ ዝጸንሖም ኣብ ኤርትራ ነይሩ፣ ገለ ከዓ ዘይብሎም ሽዑ ተጸሊሎም ዝሞቱ ነይሮም። እቲ ስርቂ ስራሕ ሂቦም። ንብረት መሳኺን ምዝራፍ መንግስትን ህዝብን ትግራይ ቀዳማይ ዕላምኡ ታርጌት ዝገበረ ኣብዚ። ሰራቂ ግን እንታይ ይሰርቕ? ዋላ ሸኾና ኣድጊ ትሰርቕ። ሰራቂ ዘይሰርቆ የለን። ሰራቂ ንቕድሚ እዩ። ምኽንያቱ ልምዱ ስርቂ ጥራይ እዩ። ስርዓት ትግራይ ተቐዳዲሙ ኣብ ምንታይ እዩ ዕንደራታት መሊሱ ስቕ ኢሉ ዝዋፈር ነይሩ? ኣብ ገንዘብን ንብረትን ህዝቢ መሳኺን እናእወኻ፣ እናብከኻ፣ እናወፃዕኻ፣ እናረገፅካ ቀዳማይ ስርዓት ትግራይ ሰማይ ጠቀስ በላሶ ሰሪሖም፣ ከምዝባ ገይሮም፣ ከምዝባ ማዕቢሎም፣ ከምዝባ ዱባይ ተቐይሮም፣ ከምዝባ ጅቡቲ ተቐይሮም ትብልዎም ብስርቂ ዝተሰርሐ ገዛ መሰረት የብሉን ኩሉ ግዜ። መዓስ እዚ ጥራይ ግን ስርዓት ትግራይ ማለት እዩ። ገበን ኣይኮነን ክብል ከሎ ንህዝቢ ጠቕላላ ሓንጎሉ ሓፂቡ ስርቂ ቀዳማይ ስራሕ እዩ ኣብ ትግራይ። ቀዳማይ ስራሕ፣ ቀዳማይ ስራሕ ስለ ዝኾነ እንድሕር ብምንታይ ኢልኩም እንተሊኹም እዞም ሕጂ ሰሪቖም ዝእሰሩ ዘለዉ ተጋሩ ሰላማዊ ሰልፊ ክገብር ኣሎ እቲ ህዝቢ። ንዝሰረቐሲ ክእሰር የብሉን፣ ምክንያቱ ስራሕ እዩ ዝብል ዘሎ። ምክንያቱ ብኸምኡ እዩ ሓንጎሎም ዓብዩ። ንዝሰረቐስ ክእሰር የብሉ። ንብረት ህዝቢ፣ ንብረት ሃገር፣ መንግስቲ ዘሚቶም ቢልዮነር ዶላራት ኣብ ደገ ኣቐሚጦም ንህዝቢ ረጊፆም ቀቲሎም እዚኦም ክእሰሩ የብሎም። እንድሕር እቲ ህዝቢ ሕጂ እንታይ ይወፅዓ ኣሎ? ምስኪን እዩ እቲ ህዝቢ። ትበኽየሉ ብሂወቱ ከሎ ተሓዝነሉ። ሪኢኹሞም ዶ ኣብዚ እቶም ሚሊሻ ዝዛረቡ? ሪኢኹሞም ዶ እቶም ወታደር እዚኦም እንታይ ንዝሰረቐስ ክእሰር የብሉን ዝብል መንግስቲ፣ ከምዚ ዓይነት ገይሩ ዝሃንፅ መንግስትስ መንግስቲ ዶ ንበሎ? እንታይ ደኣ ጭፍራ ንበሎ? ወይ ከዓ ሓንቲ ግሩፕ ንበላ፣ ግሩፕ ናይ ህባይ። ስርዓት ትግራይ ግን ኣብዚ ጥራይ ኣይኮነን ተዋፊሩ። እቲ ቀዳማይ ሕጂ እውን ፈንጂ ዘርእላ ዘሎ ንዓዱ፣ ካልኣይ ኣብ ሰለስተ ዞባታት ስርቂ ተዋፊሩ። ብዞባ ኤርትራ ብሰሜን፣ መሬት ኤርትራ ምስራቕ፣ ኣብ ክልል ዓባይ ትግራይ ምምስራት። ሳልሳይ ብኣምሓራ መሬት ክልል ዓባይ ትግራይ ንምስፋሕ፣ ከም ራብዓይ ብክልል ኦሮሞ። እዚ ቀዳማይ ስርቂ ናይ መሬት እዩ። ክልል ኣምሓራ እዚ ኣርማጭሆ ጸገዴ ዝበሃል ዘሎ ናይ ሑመራ ናይ ትግራዋይ ካብ ተከዘ ሰጊሩ ኣይፈልጥን እዩ። ትግራዋይ ማይ ሰትዩ ርእይዎ ኣይፈልጥን እዩ ዕድሚኡ ሙሉእ። ክልሎም ኣብ ተከዘ ካብኣ እያ ትምለስ። እዚ ክልል ኣምሓራ ንብሎ ዘለና ሕጂ ምናልባት ብብዝሒ ዋልቆቶ ዝርከብሉ እዚ ናይ ሕጂ ንሱዳን መራኸቢ ክኾነኒ ኢሉ ምሂዝዎ ዘሎ ብሑመራ ምዕራብ ትግራይ ኢሎም ዝዛረቡ። ኣነ ኣብ ዓለም ትግራዋይ ሰራቒ እኳ ምዃኑ ተፈጥኩ ሓሳዊ ኸዓ ምዕራብ ትግራይ ኢሉስ ንሑመራ ምዕራብ ትግራይ፣ ምዕራብ ክልል ትግራይ ይብሎ። ኣይንኳንን ዶ ንሕና ተወሊድና ዝዓበናሉ ዝረኣናዮ ኩሉ ኣየናይ ዓዲ ኣምሓራ ኣብዚ ዕድመ ናትና ዘለናዮ ሲ ዋላ እቲ ብሕጂ ዝተወልደ ከማን ዝፈልጦ ክልል ሲ ትግራዋይ ንተከዘ ጫማ ገይሩ ርእይዋ ኣይፈልጥን። ክልል ኣምሓራ መሬት ሰሪቕካ፣ እቲ ቀዳማይ ህዝቢ ትግራይ ክመሃረሉ ኣለዎ ኢለ ደምፀኽዎ እዩ። እዚ ደይናትካ ኣይናትካን። ንብረት ህዝቢ ንህዝቢ፣ መሬት ህዝብኻ ንህዝቢ። ብሰፈራታት ገይሩ ነዚ ኩሉ እዚ ገይርዎ ዘሎ ስርዓት ትግራይ መሬት ንምስራቕ ማለት እዩ። ልዕሊ 80,000፣ 80,000፣ 70,000፣ 70,000 እንዳለ ኩሉ እዚ ሰፈራታት ናይ በዓል ዓዲ ገሹ፣ ማይ ካድራ ዝበሃል ኣሎ፣ ራውያን ዝበሃል ኣሎ። እዚ ብምሉእ እዚ ኣብ ሱዳን ዝነበሩ ኣምፂኡ ካብ ትግራይ ዝነበረ የብልኩምን ንዑ ሰሪሕኹም ብልዑ ኢሉ ነቲ መሬት ሰሪቕዎ። ነፈርቲ ሰሪቕና ገለመለ ኢልኩም ሲ ዝገረመና ነገር ነይሩ። ብኣሞይ ኖርማል እዩ። ነፋሪት ዳበይ ከይሩ እዩ። መሬት ኮይ ዝሰርቕ ትግራዋይ መሬት ግራት እናማቱ ሰርቕ፣ ንህዝቢ እናማቱ ረግፅ፣ መሬት እናማቱ ኣብ ክልል ናቱ ሰብሕ። ዓባይ ትግራይ ተባሂሉ እውን ንኤርትራ እውን ብጥረራ ርኢና ኢና። ስጋብ መረብ ወሪዶም እዮም እምኒ እንዳጠረሩ። እዚ እቲ ስርቂ ኣመል ናቶም። ትግራዋይ ዘይሰረቆ ነገር ኣሎ እንተኢልና ዋላ ሓንቲ ዘይሰረቆ ነገር የለን። ብመሬት ቀዳማይ ሰራቂ ትግራዋይ እዩ። እቲ ዓሻ ምዃኑ እቲ ህዝቢ ግን ሰራቂ ክእሰር ኣለዎ ኢሉ ፌደራል እንተኣወጀ ሰራቂ ክእሰር የብሉን። ኣብ ትግራይ ዝዓለመ እዩ። ትግራይ ኣብ ስልጣን ኣብ ዝነበረሉ ትግራዋይ ይሰርቕ እምበር ኣምሓራ ይርገፅ ነይሩ፣ ስረቕ ከዓ ነይሩ፣ ይቕተል ነይሩ። ኦሮሞ ይስረቕ ነይሩ፣ ይቕተል፣ ይሕረድ ከዓ ነይሩ። ህዝቢ ኤርትራ ከዓ ይስጎግ፣ ንብረቱ ይዝመት ነይሩ። መን ክሰርቕ ደልዮም ተጋሩ? ንኩሉ ዘሕበረ ክኸውን እዩ ዝብል ኣብቲ ኣቶ ደብረፅዮን ዝብሎ ዘሎ ከምኡ ይኮነን። ትግራዋይ ኣብ ስልጣን ዝነበረሉ ንብረት ኣምሓራ ሰሪቑ፣ ንብረት ህዝቢ ኣምሓራ ሰሪቑ፣ ገንዘብ ህዝቢ ኣምሓራ ሰሪቑ፣ ንህዝቢ ኣምሓራ ጀኖሳይድ ፈፂሙ፣ ንህዝቢ ኦሮሞ ገንዘቦም ሰሪቑ፣ ጀኖሳይድ ፈፂሙ ኣብ ልዕሊኦም፣ ኣብ ልዕሊ ህዝቢ ኤርትራ ንብረት ዘሚቱ፣ ንህዝቢ ኤርትራ ፋሕፋሕ ኣቢሉ፣ እዚ ተቐዳማይ ሰራቂ እቲ መንግስቲ ትግራይ ወይ ህዝቢ ትግራይ ሓደ ኣካል ገይረ ስለ ዝወስዶ ንዓይ ከይትቕየሙኒ። ትቕየሙ እኳ ኣይመስለንን። እንተተቐየምኩም ከዓ ናተይ ጌርኩም ውሰድዎ። ህዝብን መንግስትን ስለ ዘይፈልዩ ኣነ። ህዝቢ ዓገብ ድብል ነይሩ እንተትኸውን፣ ደይብል ነይሩ እንተትኸውን፣ ሕጂ እቶም ህዝቢ ስለምንታይ ወፂኦም? ንሰረቕቲ ይእሰሩ ኣለዉ ተጋሩ። ተጋሩ እሰሩ ስለ ዘለውስ ኣብ ተጋሩ ጥራይ። ኣምሓራ ይቕተል እምበር ኣብ ስርቂ ይነበረን፣ ኦሮሞ ይቕተል እምበር ኣብ ስርቂ ነበረን፣ ኤርትራዊ ከዓ ይስጎግ እምበር ኣብ ስርቂ ይነበረን። መን ክእሰር ኣለዎ? ኣብ ስልጣን ዝነበረ እቲ ዝሰርቕ፣ ዝሰርቕ ዝነበረ ከዓ ወዲ ትግራይ፣ ወዲ ማሕበር ለማኖ ትግራይ ማለት እዩ። እዚኦም እዮም ሰረቕቲ፣ እዚኦም ከዓ እዮም ክእሰሩ ዘለዎም። ነዚኦም ግን ክእሰሩ የብሎም ኢሉ ሰላማዊ ሰልፊ ገብር። ኣነ እቲ ዝሓዘነኒ ነገር ግን ሰላማዊ ሰልፊ መዓስ ግበር እንድሕር ህዝቢ ትግራይ ዝፈልጥ ኮይኑስ ህዝቢ ኤርትራ ሓወይ እዩ ዝበሃል ዳ ሓዎ እንዳተሰጎጎ ዳ ሰላማዊ ሰልፊ ዘይገበረ በይኑ እዩ። ንብረት ህዝቢ ኤርትራ እንዳራሰይዎ ደኣ ኣበይ ነይሮም ዳ ዓገብ ዘይበሉ? ኣሕዋት ኢና እንድሕር ድብሉና ኮይኖም ስለምንታይ ደኣ ትማሊ ስጋዕ ባረንቱ ተሰነይ ንብረትና ዝዝመት ነይሩ፣ ስረቕ ነይሩ? ምክንያቱ እስኹም ትግራይ ሃብቲማ፣ ትግራይ ማዕቢላ ትብሉ፣ መሰረት ዘይብሉ ገዛ ዓናዊ ምዃኑ ክትፈልጡ ኣለኩም። ኩሉ ንብረት ናይ ትግራይ ናይ ስርቅን ናይ ሓራምን ናይ ቅትለትን ናይ ዝምታን ኣሊኹም ረኣዩ። ትግራይ ኣብ ዴድላይን ወይ ከዓ ኣብ ቀይሕ መስመር ናይ ሞት ከም ዘላ ነፍሲ ወከፍ ኤርትራውን ትግራዋይ እውን ክፈልጦ ኣለዎ። ደይ ንብረቱ ዝሰረቐ፣ ኣብ ደይ መሬቱ ዝሰፈረ፣ ኣብ ደይ ገዝኡ ዝሓደረ፣ ኣብ ደይ ሰበይቱ ኣትዩ ዝተረኽበ ማዕረ ዓይነት ኣለዎም ገበን ኣብ መቕፃዕቲ። ኣብ ደይ ሰበይትኻ ኣይትኣቱን ኢኻ። ትግራዋይ ግን ኣብ ደይ መሬቱ እዩ ዝኣቱ። ደይ ግራትካ ኣይትዘምትን ኢኻ። ደይ ግራቱ ዝዘምት እዩ። ምህርትና ማቱ ዝዘምት እዩ። ደይ ገንዘብካ ኣይትወስድን ኢኻ። ባንክታቶም ብገንዘብ ህዝቢ ኤርትራን ኦሮሞን ኣምሓራን መሊኡ ኣሎ። ብኡ ዝተሰርሐ ገዛ ከይነቕዐ ይቕመጥ ኣሎ ኢልኩም ትሓስቡ? ቀደም ኣነ ኣብ ዓይነይ ዝረኣኹሉ 800 ተጋሩ ብሓንሳብ እዮም ኣብ ምልማን ዝዋፈሩ። ኣነ ንድኽነት ኢለ ከቃሸሽ ኢለ ኣይኮንኩን፣ ብዓይነይ ዝረኣኹ እየ ዝነግረኩም ዘለኹ። ታሪክ ስለ ዝኾነ ክስነድ ኣለዎ። ሕጂ ግን ዝድኸፈ እዩ ንትግራዋይ ዝመፀ ዘሎ። 80% ህዝቢ ትግራይ ብጎማ ናይ ማኪና ጫማ እዩ ድኸይድ። 80%። እቲ ዝሕዝነኒ ህዝቢ ትግራይ ሳምና ዘይፈልጥ ኣሎ። ኣብ ስምዒት ኣቲና ኩሉ ግዜ ስለ ንዛረብ ተዘይኮይኑ ህዝቢ ትግራይ ክሳብ ሕጂ ናፅነት ዘይረኸበ ህዝቢ። ኣየነዳዮም ናፅነት ረኺቦም? እቶም ኣብ ሊብነት ስራሕ ምዃኑ ዝመሃሮም መቐልጢፎም ቆብ ዘበልዎ፣ እቶም ዘመደይ ዓደይ ዓድኻ ተባሂሎም መንቋሕቋሕታ ዘለዎም ኣብ ከተማታት ዝነበሩ እዚኦም እዮም እቶም ቀዳሞት። ሕጂ 20% ንበሎም። ሰማይ ጠቀስ ፓላሶ ተሰሪሑ፣ ሰማይ ጠቀስ ፓላሶታት ተሰፊሩ፣ ሪኦሞ ዘይፈልጡ ኣብ ዓይኖም ሪእዎ ኣለዉ። ክነብርዎ ድዮም ግን ኣይክነብሩን እዮም። ደይ ገዛኻ ገዛ ናይ ዓዲ ኣምሓራ ኣምፂኻ ብኮ ከፍ ኣቢልካ ገንዘብ ናይ ኤርትራ ጌርካ ሰሪሕኻ ከመይ ጌርካ ንሻዕብያ ኣቂምካ ሃሪስካ ይሕደን ኢሉ ሓደ ሓላፊ ናይ ትግራይ፣ እ? ስዩም መስፍን እንታይ ኢሉ? ሻዕብያ ደቂስካ፣ ኣቐይምካ ሃሪስካ ይሕደርን እዩ። ንኦሮሞን ኣምሓራን ኣቐይምካ፣ ንህዝቢ ኤርትራ ኣቐይምካ ከመይ ጌርካ ደቂስካ ትሓድር? ኩሉ ግዜ ግን እቲ ህዝቢ ትግራይ ዕድል ኣይገበረን። መንግስቱ ንስርቂ ይምህር፣ መንግስቱ ሰራቂ፣ እቲ ህዝቢ ከዓ ሰራቂ። ሰራቂ ከየሰርካ ክእሰር የብሉን ኢሉ ሰላማዊ ሰልፊ ገብር። ኣብ ስልጣን ዝነበረ ስርዓት ትግራይ ደኣ ሰሪቑ እምበር ኣብ ስልጣን ዘይነበረ ህዝቢ ኣምሓራን ኦሮሞን ይዝመትን ይቕተልን ይሕረድን ደኣ ነይሩ እምበር ኣበይ ሰራቂ ክረከብ? ሓደ ክልተ በጻብዕ ርከቡ ኾኑ ምስኦም መጋበርያ ዝጥቀምዎም። እሶም ሓደ ክልተ ስጋዕ ደይ ተኣስሩ ኢሉ ህዝቢ ትግራይ ሰላማዊ ሰልፊ ካወፅእ። ብህይወቱ ከሎ ተልቅሰሉ ህዝቢ እንተሎ ህዝቢ ትግራይ እዩ። ካብ ናጽነት ናጽነት ደይረኸበ። ናጽነት እኮ ብብልጽግና ትምህርቲ፣ ብጥዕና፣ ብኩሉ ነገር ሓንጎልካ ኣስፊሕካ ትነብረሉ ደኣ እምበር እናሰረቅካ ትግብተሉ ኣይኮነን። ገንዘብ ስርቂ ካበይ መፂኡ ብዘይገድስ፣ ኣብ ኩትሻ ዝምንጥሉ እኮ እዮም ዘለዉ። ትማል ትማል ኣብ ዓድዋ ሰላማዊ ሰልፊ ዝነበረ ርኢኹሞ ትኾኑ። ምቕታል፣ ምሕራድ፣ ምቕታል፣ ምሕራድ ምእንቲ ገንዘብ እዩ። እዚ ግን መንግስቲ ይዛረብ ኣሎ። ዋላ ንሳቶም ተዛሪቦም፣ እቶም ፖሊስ መሳርሕቶም እዮም። ወ መንግስቲ እኮ እንተዘይተረኺብካ እኮ ናጻ እዩ። ባዕሉ ኣብቲ ናቱ ዓንቀጽ ዘስፈሮ እኳ እዩ። ስለዚ ኣይተረኸቡ፣ ንሰብ ቅተሉ። ዋላ ሓንቲ እንታይ ገበን ኣሎ? ሽዑ ጥራይ ኣይተረኸቡ፣ ናይ ቀተልኩ ንብል ጽባሒቱ። ቻው። ርኢኻዮ ኣይረኣኽዎን። ቻው። ክሰርቕ ከሎ ርኢኻዮ ኣይረኣኽዎን። ቻው። እዚ እቲ ናይ መሪሕነት ትግራይ፣ እቲ ድመሽመሸን እቲ ድጨነወን መሪሕነት ትግራይ፣ እምባገነን ሓይሊ ተመሲሉ፣ ንህዝቡ ኸዓ ኣብ ዓደዳ ብቕነት፣ ሓሶት፣ ስርቂ፣ ጽልመት፣ ክሕደት ኣብ ከምዚ ኸዓ ገዲፍዎ ይኸይድ። መሪሕነት ኣይነብርን እዩ። ህዝቢ ግን ኩሉ ግዜ እናተተኻኸ እዩ ዝነብር። ትግራወይቲ ኣደ ግን ኣይተዓደለትን። ተወለደት ሓሳዊ፣ ሰራቂ፣ ጠላም፣ ካሕዳም። እዚ እዩ ናይ ትግራወይቲ ኣደ። 8 ሚልዮን ህልው ተጋሩ፣ 1 ሚልዮን ህልው ኮን ጥዑያት። ብሰንኪ ንቑጽነት ድድርሑስ ግን ኩሎም ኢና ክንልክሞም። ናጽነት ህዝቢ ናይ ኢትዮጵያ፣ ህዝቢ ኢትዮጵያ ብማዕረ ክነብረሉ ዝግብኦ ቅድም ቀዳድም ግን ኣብ መሬት ምስራቅ ክልል ዓባይ ትግራይ ምምስራት፣ ነቲ ዘለካ ጸጋ ኣየልምዕዎን እኮ። ትግራይ እኮ ማይ ኩዒትካያ ዘይትወፅእ እኮ እያ። ዘሪእኻያ እኽሊ ዘይትበቁል እኮ እያ። ኣብ ስቡሕ መሬት ዓድና ማትካ ከይድካ ህዝብኻ ኣስፊርካ ኣብ በዓል ባድመ ዘሎ፣ ከባቢ ባድመ ዘሎ ኩሉ በልዎ። ኣብ በዓል ዓዲ ጎሾ፣ ዓዲ ረመፅ ዘሎ ናይ ዓዲ ኣምሓራ ስጋዕ ሑመራ ዘሎ በልዎ። ከይዱ በዚ ናይ ኦሮሞ ከዓ ደሓን ባዕልኹም ትፈልጥዎ፣ እዚ ናይ ራያታት ከዓ። እዚ ዝገብር እቲ ስርዓት ትግራይ ኣብ ስርቂ ተዋፊሩ መሬት ከይተረፈ ሰረቑ። ወርቅን ገንዘብን ህዝቢ ኤርትራ ሰሪቑ፣ መሬት ህዝቢ ኤርትራ ክሰርቕ ፈቲኑ፣ ሰሪቑ፣ መሬት ኣምሓራ ሰሪቑ፣ ህዝቢ ኣምሓራ ቀጥቂጡ፣ ቀቲሉ፣ ጨፍጪፉ፣ ጀኖሳይድ ፈጺሙ፣ ህዝቢ ኦሮሞ ከምኡ፣ ህዝቢ ኩሉ ኣብዚ ከባቢ እዩ ዘሎ። ህዝቢ ሶማል ከይተረፈ፣ ህዝቢ ሶማል ንወታደራት ናይ ኢትዮጵያ ብማኪና ዝጎተትዎም እዮም። ንሶማል እውን ክዘምት እዩ ደኣ እምበር ንሰላም ኢሉ ኣይከደን ህዝቢ ትግራይ ወይ መንግስቲ ትግራይ። ኣይከድናን እዩ ግን ዝብል መንግስቲ ትግራይ። ኣነ እቲ ዝገርመኒ ናይ ግርመ ከም ዝነበረ ነዚ ኩሉ ዝነበረ ኩናት ኣሉ ኢልዎ። እሞ እዞም ኩሎም ሬሳ ናትካ እዮም ኢሎም እቶም መቸም ትፈልጥዎም እዞም ጸዓዱ ጥዑማት እንድዮም ኣብ ሓሶት ኸድዮም ብጨና ዲኹም ኣላሊኹሞም ናተይ ምዃኖም? እወ። ኣብዚ መሪሕነት ትግራይ ዝጥቀመሉ ዝነበረ ሰለስተ ክልተ ምርጫ ሒዙ እዩ ዝጓዓዝ ነይሩ። ሓደ ዓባይ ትግራይ ንምምስራት ንኤርትራ ምድምሳስ፣ ክልተ ወደባት ዘለዎ ሃገር ምቋም፣ ንህዝቢ ኤርትራ ኣጽኒትካ። ካልኣይ ንህዝቢ ኣምሓራን ኦሮሞን ኣብ ኩናት ክትእትዎ ኣለካ፣ ጀኖሳይድ ክትፍጽመሉ ኣለካ። ሻዕብያ እንተተወዲኦም መኽስብ ኣለዎ፣ ኣምሓራን ኦሮሞን እንተተወዲኦም ከዓ መኽስብ ኣለዎ። ወዲ ትግራይ ከበይ ነይሩ ዳ? ወዲ ትግራይ ኣብ ስርቂ ዓዲ ኣምሓራ፣ ኣብ ስርቂ ኦሮሞ፣ ኣብ ስርቂ ደቡብ ኢትዮጵያ፣ ኣብ ስርቂ ንብረት ህዝቢ ኤርትራ እዩ ነይሩ። ዋላ ኣብቲ ኩናት እኮ ስርቂ ገደፈን ትግራዋይ። ካብ ባድማ እታ ኣነ ዝፈልጦ ስጋብ ኦም ሓጀር ተሰነይ። እዚ ብምሉኡ እዚ ህዝቢ ትግራይ ይሰርቕ ነይሩ ደድሕሪ ሰራዊት። እቶም ዝሞቱኸ መሳኺን ኣዴታት ኦሮሞ ዝወለድኦም፣ ኣዴታት ኣምሓራ ዝወለድኦም ብክልተ ስልቲ ጥቀም ስለ ዝነበረ በቲ ንሻዕብያ ተወዳእክዎ መኽስብ ኣለኒ፣ በቲ ከዓ ንኣምሓራን ኦሮሞን ክውድኦም ኣለኒ። ሓንቲ መዓልቲ ሓዚኖምሎም ኣይፈልጡን። ወታደራቶም ኣይፈልጡን እዮም። ኣበይ ወዲቖም እንኳን ኣይፈልጡን እዮም። ወያነ ዝጥቀመሉ ነበረ ስልቲ ሓደ ካብቲ ክፉእ እከይ መጋብሩ እከይ ስርሒታት ዝነበረ ከዓ ባዕሎም ዝኸዓትዎ ጎዳጉድ ከዓ ንህብ ህይወትና ከለና ዓይንና ንርኢ ኣለና። እዛ ብጫ ነፋሪት ኣብ ኤሪትራ ኣንበጣ እያ ወይ ኣዕዋፍ ኣብ ዝበዝሓሉ ኣብ ጋሽ ባርካ ይኹን ኣብ ካልእ ከባቢታት ናይ ሕርሻ ስምያ ትንስንሰሎም ነቶም ኣንበጣን ነተን ኣዕዋፍን። ልክዕ ከዓ ከም ኣንበጣ ይህደኑ ኣለዉ። ነዚ ከዓ እቲ ህዝብስ እቲ ዝገርመኩም እቲ ድሓዝንሲ ኖ ክእሰሩ የብሎምን። ድማ ስርቂ ስራሕ ምዃኑ ምሂርዎም እቲ መንግስቲ ሕጂ እምበር ንሰራቂ ዳ ክእሰር ኣለዎ እምበር ክቕጥቀጥ ኣለዎ እምበር ክዕጾ ኣለዎ እምበር ደይሰረቐ ህዝቢ እኳ ቀጥቂጥኩም ድሰጎኩም፣ ደይሰረቐ ህዝቢ እኳ ቀጥቂጡ ንብረቱ ዝዘመትኩሞ፣ ደይሰረቐ ህዝቢ እኳ ርሂፁ ደምፅኦ እኳ ገንዘቡ ክትሕድጉ ቀጥቂጥኩሞ። ስርቂ ገበን ምዃኑ እንተትፈልጡ ነይርኩም እቲ ሰሪቅኩም ዘጥረኹሞ ገንዘብ ከማንሲ ቁሩብ ሕፍር ምበልኩም ነይርኩም። ሰሪሑ ደጥረ ትግራዋይ የለን። ካብቶም ደዓበዩ ደሃብቶሙ ኣትሒዝኩም ስጋብቶም ዝደኸዩ ቁሩብ ዓቕሚ ዘለዎም ሰሪቖም ዘጥረይዎ እምበር ሰሪሖም ዘጥረይዎ ተጋሩ የሎም። ምስኪን ህዝቢ ኤርትራ ተዘሚቱ ቀዳማይ ስርቂ ብኦኦም ጀሚሮም። ምስኪን ህዝቢ ኣምሓራ፣ ምስኪን ህዝቢ ኦሮሞ ተጨፍጪፉን ተቐቲሉን ተዘሚቱን ንብረቱ፣ ገንዘቡ፣ መሬቱ ከይተረፈ። እግርም ክብለኩም ኣብ ናይ ኦሮሞ ዲ ኣምሓራ ትርከብ ሓንቲ እምባስ ን9 ዓመት ኣብ ክልል ትግራይ ትርከብ ኢሎም ምሂሮምላ። ኣብ ዞባ ትግራይ ትርከብ እታ እምባ ኢሎም። ማዕረ ክንድዚ እቲ መንግስቲ ንህዝቢ ዝፃወተሉ ነይሩ። ማዕረ ክንድዚ እቲ ህዝቢ ከዓ ደንቆሮ ነይሩ። ብስርቂ ጥራይ ዋላ ኣብ መፅሓፍ ናይ ሻድሻይ ክፍሊ 9 ዓመት ምሂሮም እዩ። ንኣብነት እምባሴራሲ ኣብ ዞባ ጋሽ ባርካ ትርከብ እዩ። እምባሴራስ ኣብ ዞባ ጋሽ ባርካ ትርከብ። ነቲ ተምሃራይ ትሃንጾ ዘለኻ፣ ነቲ ተምሃራይ ኮስኩስካ ትዕብዮ ዘለኻ፣ ብሓቅን ብቕንዕናን ፍልጠት ተቕስሞ ዘለኻ፣ ብሓሶትን ብዘመተን ብጥልምን ብክሕደትን ግን ነቲ ተምሃራይ ከዓ ኮስኩስካ ትዕቢ። እዚ እቲ ስርዓት ትግራይ ዝበሃል። እዚ እቲ መሪሕነት ትግራይ ዝበሃል። እዚኣ እታ ኤርትራዊት ትግራወይቲ ዝወለደቶ መሪሕነት ዝበሃል። እዚኦም ብኦም ግን ቅዱስ ምዃኑ ብህዝቢ ከዓ ንሪኦ ኣለና። ሰላማዊ ሰልፊ ወፂስኪ ሓፈረተ ህዝቢ ሲ ክእሰሩ የብሎምን፣ ኣባና ጥራሕ ዘተኮረ ክኸውን የብሎም። ኣብ ስልጣን እንዲኹም ነርኩም፣ ኣብ ስርቂ እንዲኹም ነርኩም፣ ኣብ ዝምታ እንዲኹም ነርኩም፣ ኣብ ቅትለት እንዲኹም ነርኩም። ተጋሩ ከመይ ጌርኩም ኢኹም ትርስዕዎ ግብርኹም? ግብርኻ ፈሊጥካ ትም ትብል እኮ ለባም እኮ እዩ። ኣብ ስርቅን ቅትለትን ዝነበረ ኣብ ክልል ትግራይ ዝርከብ ህዝብን መንግስትን ትግራይ ንህዝቢ ኣምሓራን ኤርትራን ብህይወት ሕተት፣ ብገንዘብ ሕተት፣ ብመሬት ሕተት፣ ብኩሉ ነገር ሕተት። ስለዚ እታ እንኮ ምርጫ ነቲ ዝሰረቆት ህዝቢ ሲ ንሕና እኮ ንስርቂ ኢና ተቃሊስና። ትግራዋይ ክቃለስ ከሎ ንስርቅን ንዝምታን እምበሪ ንናፅነት ትግራይ ኢሉ ከማን ኣይተቃለሰን። ተቃሊሱ ነይሩ ተትኸውን ናፅነት እንታይ እዩ? ሓቅን ቅንዕናን ምምሃረ ንህዝቡ፣ ንመንእሰያቱ ኮስኪሱ ምዕበየ። እዚ ጥራይ ይመስለኩም? ጫት፣ እዚ ዕፀ ፋርስ ፍቁድ እዩ ኣብ ኢሉ። ባዕሎም መራሕቱ ፍቁድ እዩ። ኣብ መራሕቱስ ፍቁድ እዩ። ወላ ሓንቲ ምንም ኣይኮነን ኢልዎ። እቲ ተሃንፆ እቲ ሃገር ን100 ዓመት ተሓስበላሲ ንመንእሰይካ ዝደንቁር ዕፀ ፋርስ ከም ድልየትካ ተጠቐም ኣብ ኢትዮጵያ። ጫት ዘይበልዕ የለን ኢትዮጵያ። ጫት ዘይበልዕ የለን። ጫት ትረሲ ሺሻ ከማን ዘይሰሓበሉ ሃገር ግን ኣለና ሕና። ጫት ንመንእሰያት ብፍሎም ኣምሓራን ኦሮሞን ኣልሚስዎም እዩ። ብዛዕባ ሃገር ይሓስቡ፣ ብዛዕባ ስድሮኦም ይሓስቡ፣ ብዛዕባ እታ ኣብ ኣፎም ዝእትዋ ቆፅሊ ጥራይ ከም ዝሓስቡ ገይርዎም። እዚ ስርዓት ትግራይ ኣብ ልዕሊ ህዝቢ ኢትዮጵያ ዝገበሮ ኣብ ዓለም ደስካሕክሕ ገበን፣ ደስካሕክሕ እከይ መጋብሩ እንተሎ ስርዓት ትግራይ ጥራይ። ንመንእሰያትካ ከምኡ ጌርካ ኣደንቂርካ፣ ከምኡ ጌርካ ሓንጎሎም ኣልሚስካ፣ ስኻ እምባገነን ሓይሊ ክትውንን ኣብ ቀርኒ ኣፍሪቃ ብሓሶትን ብጥልመትን ዓዲ ዓዲ እንዳኸድካ ዘይገበርናዮ ነገር የለ እኮ ብስሩ። ንኤርትራ ንምእጋድ እኮ ለይሓሰብናዮ ሓሶት የለን፣ ለይበልናዮ ነገር የለን፣ ለኣኽለና ጌርና ኢና። እሱ ጌርኩም እወ። እቲ ድሓሰኹሞ ንስኹም ትእገድዎ ሕጂ፣ እቲ ድኹዓትኩሞ ጎደጉድ ንስኹም ትኣትዎ ኣለኹም ሕጂ፣ እቲ ክፍኣን ሕሰምን ዝገበርኩሞ ከዓ ኣብ ልዕሊኹም ትርእይዎ። እቲ ሞትን ጥፍኣትን ናይ ጎረቤትኩም ናይ ኤርትራን ናይ ኣምሓራን ኦሮሞን ኣብ ትግራይ መፅያኻ ሓባይ መጋርያ ተኣጒዳ ኣላ። ኣሰሓና ከዓ ከኣልዎ። እቲ ሰሓናስ ክትክእልዎ ኣለኩም። ኣነ እቲ ዝገርመኒ ሓደ መንግስቲ ዝበሃል ኩሉ ግዜ ቋም ቋም ኢሉ ዝዛረብ። ቋም እንታይ ማለት እዩ ዘይፈልጥ ሰብ እዩ መብዛሕትኡ ግዜ። ቋም ቋም ኣብ ሶሻል ሜድያ ሰራቂ ከም ኢዱ ሓሳብ ከም ኣፍ እዩ ሶሻል ሜድያ። ቋም ቋም ለካ ወዲ 8 ዓመት ወዲ 10 ዓመት ቋም ይብለካ። ሕጂ እቲ ቋም እንታይ እዩ ትርጉሙ ግን? ቋም ኣብ ወረቐት ፅሕፍ ቋም ሓደ ብዲሞክራሲ ትመሓደር ተባሂላ ኢትዮጵያ ትፍለጥ እያ። ሓቀይ እንዴ? ብኸምኡ ኢና ንፈልጣ ንሕና፣ ከምኡ እዩ ዝመስለኩም ኣብ ወረቐት ስለ ዝሰፈረ። ማሕበራዊ ፍትሒ ዝነገሰላ ሃገር ግን የለን። ማሕበራዊ ፍትሒ ዝነገሰላ ሃገር በቶም ድኻ ሕብረተሰብ እዩ ዝመፅእ ቅድም። ማይ፣ ፅሩይ ማይ ዝስተ፣ ቤት ትምህርቲ ይኹን ጥዕና፣ ገለመታት፣ እዚ ቅድም ምፍታሕ ትገብረሉ ንህዝቢ። ካልእ ኣብ ገገዝኡ ከድካ ወርቂ ብኪሎ ይትዕድለን ኢኻ ንህዝቢ። ኣለየ እንተኢሉ ሰብ ማይ ክበኩል እያ። ኣብ ገገዛ ከድካ ወርቂ ዝዕደል ህዝቢ የለን። ኣብ ገገዝኡ ከድካ ፅሩይ ማይ፣ ኣብ ገገዝኡ ከድካ ሕክምና፣ ኣብ ገገዝኡ ከድካ መጓዓዚ ግን ትገብረሉ። እዚ እቲ መራኸቢ ዝበሃል ወይ ከዓ እቲ ማሕበራዊ ፍትሒ ዝበሃል። ህዝቢ ሓደ ግዜ ነዞም መራሕቲ ናይ ትግራይ ኣብ ዝሓተተሉ ሽኮር ከቢርና እንተበሎሲ እቲ ገበሬ ሽኮር በሊዑ ዘይፈልጥ እሱ ምቕማስ ምስ ጀመረ እዩ እቲ ሽኮር ከቢሩ። ከምዚ ዝብል ኣቃጫጭ እዚ እምባገነን ሓይሊ ዓቢ መራሒ ትብልዎ፣ ዓቢ በር መሪሒ ትበሃል ዶ ገለመታት ትብሎ በታ ኣምሓርኛ ተጋሩ። ኣብ ዓለም እቲ ዝኸፍአን እቲ ድንቆሮን መራሒ ግን መለስ ዜናዊ መንግስተ ሰማይ ብኡ ኣብ ሽኦል የቐምጦ። ኣዋርሶ ከማን ኣይብልኒ ኣነ፣ ሞት ኣይክሰስኒ ግን ኣብ ሽኦል የቐምጦ። ብህዝቡ ዝተረግመ፣ ብጎረባብቱ ዝተረግመ፣ ብመሪሕነቱ እውን ዝተረግመ እዩ። ከምኡ ስለ ዝኾነ ከዓ ምስ ገሸ እኮ ኣብኣ ተጓሒፉ። ኣብ ፍርጅ 4 ወርሒ ድዩ 5 ወርሒ ተቐሚጡ ስጋዕ መርሓ ዝመርፁና። ኣብ ህዝቡስ እቲ ገበሬ ዝበሃል ኮይ ተቃሊሱ ናፅነት ኣምፅኡ። ብገንዘቡ፣ ብእኽሉ፣ ብህይወቱ፣ ብደቁ። ንዕኡስ እሱ ሽኮር ዘይፈልጥ ገይርዎ ኣይሲ በዓል ቁምጣ ስረ ክመፅእ ከሎ ንሳሓልሲ ሓንቲ ቁምጣ ስረ ሒዙ ድመፀስ እሱ ኸዓ ነቲ ገበሬ ናቱ እናተዋራዘየሉ ይኸይድ። ግፍዒ። ጣፍ እንተበለ ጣፍ ገበሬ ዘይፈልጥ። ጣፍ እኮ ካብ ገበሬ እዩ ዝመፅእ። ጣፍ እኮ ኣብ ቤት ፅሕፈት መንግስቲ ኣይስራሕን እዩ። እቲ ገበሬ ዘምፅኦ ስሱ እንተኸበረ ከዓሲ፣ ገበሬ ምብላዕ ስለ ዝጀመረ እዮም ኣቃጫጭ ዝዛረብ መሪሕነት ናይ ትግራይ። እቲ ኩሉ ግዜ ተበዲዑ ዝነብር ከዓ ብድዐ ናቱ ከዓ ኣብ ርእሱ እዩ ዝሪኦ። ኣብኡ እንተዘይረኣየ ኣብ ደቁ፣ ደቁ፣ ደቁ። ኣብ ትግራይ ዝነበረ ሓሰም፣ ኣብ ትግራይ ዝነበረ ድኽነት ነቲ ዝፈልጥ ርኢና፣ ሰሚዕና ኢና። ነቲ ዘይፈልጥ ግን ሕጂ ማዕቢላ ዝብል ዘሎ ወይ ኣብ ከምዚ በፂሓ ኣሎ ወይ ከምዚ ገይራ ኣላ ዝብል ዘሎ ትግራዎት ዝረኸብዎ ኣብዚ ሰዓት እዚ ትግራዎት ዝውገደሎም ዘሎ ሓዊ ኣባይና ኣይረኣዮ፣ ኣባይና ኣይስሓኖ። ኩሉ ገንዘብ መሳኺን ተሰሪቑ ፈላሰ ዘሎ ኩሉ ከዓኒ ኩሉ ትግራዋይ ብሓሶትን ብስርቅን ዘጥረዮ ኩሉ ኣይናቱን እዩ። ኣብታ ዓንኬል ኣትዩ እታ ዝገበራ ፍዳ ክፈድያ እዩ። እንሆ ከማን ሰዓት ኣኺሉ እቶም ጉሒላታት እቶም ሰረቕቲ ገዛ ገዛ ይህደኑ ኣለዉ። ነዚኦም ኣውፂኻ ክንዲ ተረክብ ከዓ ህዝቢ ትግራይ ሰላማዊ ሰልፊ ጌርካሲ ኣብ ብሄር ዘተኮረ ክኸውን የብሉ። ብሄር ኣምሓራን ኦሮሞን ይቕተል ይሕረድ እምበር ኣብ ስርቂ ኣይነበረን፣ ኣብ ስልጣን ከዓ ኣይነበረን። ንመን እዮም ክኸሱ? ኣበይ ክረኽቡ? ነቶም ድመቱ፣ ነቶም ዝተሓርዱ፣ ነቶም ዝተቐትሉ። ንኤርትራ ተደሊኹም ከዓ ንኤርትራ ከዓ ንብረቶም ገንዘቦም ዘሚትኩም እንኳን ኣይከፈልኩምን። ሕጂ ዕዳኹም ከይከፈልኩም ሲ መሊስኩም ከዓ ሕጂ ንሕና እኮ ከምዚ ኢና፣ ንሕና እኮ ተጋሩ ኢና፣ ንሕና እኮ ማዕቢልና ኢና፣ ዋላ ተለመና ሰሪሕናሉ፣ ተሰረቕና ሰሪሕናሉ እዩ እምበር ለሚኑ ትግራዋይ ከብዱ ከማን ኣይድረርን እዩ። ስለዚ ምናልባት ንሕና ኩሉ ግዜ ከም ኣብ መንግስትና ክንሪኦ ከለና ገለገለ ሕጂ እቲ መልእኽቲ ንምንታይ የምፅዮ እቶም ተቋሽሹ ኣብ ገለገለ መሪሕነት ናይ ህዝባዊ ግንባር እቶም ወያነ ኣሳሰይቶምን ማለት እዩ ተቃሽሹ መሪሕነት ህዝባዊ ግንባር ስራሕ ይምህር፣ ቅንዕና ምህር፣ ጅግንነት ምህር፣ ርሂፅካ ብላዕ ምህር፣ ተባዕ ኩን ብለካ፣ ብፍረ ፃማኻ ከዓ ንበር ብለካ። ስርቂ እንተተረኺብካ ዓቢ ገበን እዩ፣ የፍርድ እዩ፣ ይሕትት እዩ። ንዓመታት ንህይወትካ እውን የፍርድ እዩ። ቅትለት ንህይወት ሙሉእ ንዘለኣለም የፍርድ እዩ። እዚ ሕጊ እዚ ዘለዋ ሃገር ኤርትራ ትበሃል። እዚ ቅዋም ዝብልዋ ኤርትራ ትበሃል። እታ ቅዋም ናይ ኤርትራ ትብልዋ ጓል ዓሚፅካ ኣይሕደርኒን፣ ገንዘብ ሰሪቕካ ኣይሕደርኒን፣ ንፅጉማት ዘሪፍካ ኣይሕደርኒን። እዚ ብሕግን ቅዋምን ትመሓደር ሃገር ኤርትራ ትበሃል። እታ ብቅዋም ትመሓደር ኢላ ኣብ ዓለም ክብረ መዝገብ ሰፊራ ዝነበረት ከዓ እዛ ንሪኣ ዘለና ትግራይ። ጓል ከም ድሌትካ ትዕምፅ፣ ሰበይቲ ከም ድሌትካ ወርቃ ትሕድግ፣ ተደሊኻ ኣብ ገዛኣ ከይድካ ትቐትላ፣ ድሌትካ ዓሚፅካያ ትኸይድ፣ ሰሪቕካ ትኸይድ፣ ኣይሕትተካን እዩ ብሕጊ። እዚኦም እቶም ዲሞክራሲ ዘለዎም ኢልኩም ትዛረቡሎምን እቶም ዲሞክራሲ ኣለዎም ኢልኩም ኣብ ፌስቡክ ትምህሩን እዚኦም እዮም እቶም ትግራይ ዝበሃሉ ማለት እዩ። ነዚ ገበን እዚ እናገበሩ፣ ነዚ ገበን እዚ እናፈፀሙ ብዲሞክራሲ ትብሎም። ብዲሞክራሲ ንመሓደር ግን ንሕና ኢና። ብዲሞክራሲያዊ ፍትሒ ዝነገሰላ ሃገር ተለኻ ንሕና ኢና። ምናልባት ኩሉ ግዜ ወዲ ዓሻ ክልተ ግዜ ውቃዕ፣ ሓደ ክልተ ኣለኹም መጋበርያ ተጠቒምኩም ከምዚ እንዲ ዝገብር መንግስትና፣ ከምዚ እንዲ ዝገብር፣ ከምዚ እንዲ ዝገብር መንግስትና እንታይ ከም ዝገብር ፈልጥ ካብ ህዝብኻ እዩ። ህዝቢ ኤርትራ እንታይ ይገብር ኢኻ ትብል ሕጂ? ንህዝቢ እኮ ኣፍቅሮ እየ ንመንግስቲ እምበር፣ ህዝብን መንግስትን ኤርትራ ሓደ ኣካል እዩ። መንግስትና ስርቂ ኣይምህርኒን እኳ ደኣ ዘኽታማቱ ቤት ትምህርቲ ከፊቱ ብገንዘቡ የምህር፣ ንፅጉሙ ባዕሉ ይኣሊ። ኩሉ ቤት ትምህርትና ኮሌጃት ናትና መንግስቲ ምውሎ። መዕበይ ዘኻትም ተባሂሉ ኣብ ሽዱሽቲኡ ዞባ ኣለና። ዞባ ጋሽ ባርካ ብቦርዲን ዝፍለጥ ኣሎ። ኣብ ደቀምሓረ ብቦርዲን ዝፍለጥ ኣሎ። እዚኦም ናይ ስድራ ፀገም ዘለዎም ባዕሉ የዕብዩ፣ ባዕሉ ደምህሮም። ቆልዓ ኣብ ኢትዮጵያ ይሽየጥ እዩ። ኖርማል ይሽየጥ። 700 ዶላር፣ 600 ዶላር ትሸጦ ኢኻ። ብ300 ዶላር ይሽየጥ። እዚ ብዓይነይ ዝረኣኽዎ ተደሊኹም ክሰደልኩም እኽእል እየ። ኣብ ዩቱብ ኣሎ። ኣሜሪካውያን ገዝእዎም፣ ካብ ከልብሲ ሰብ ነዕብየ፣ ሰብ ነምፅእ ኢሎም ትገዝእዎም፣ ባዕሎም ዝሸጥዎም እዩ። ዋላ ኣብቲ ናይ ኢትዮጵያ እውን ኣሎ። ኣደ እንታይ ክገብር፣ ኣነ ብ300 ዶላር ሸይጠሉ፣ እቲ ደላላይ ከዓ 200 ከሲቡሉ፣ 200 ዶላር። እዚ ኣብ ናይ ኢትዮጵያ ደሎ ኣብ ስርዓት ናይ ትግራይ ዝተራእየ። ቆልዓ ኣብ ኤሪትራ ምሽ ዶ ብዘየደ ብዘየቦ ክሽየጥ፣ ኣቦን ኣደን ዘለዎ ከማን ብዘይ ፍቓድ መንግስቲ ኣይወፅእን እዩ። እዚኣ ከይተሃረመትሉ ኣይወፅእን እዩ። ትሕቲ 5 ዓመት ከማን ንሱ ኣቦ ኣደ ለሚንካ ተውፅኦ፣ ብሕጊ ኢኻ ተውፅኦ። እዚ እቲ መንግስቲ ዝበሃል ሓላይ ህዝቡ፣ ሓብሓቢ ህዝቡ፣ ሓላይ ሃገሩ፣ ን100 200 ዓመት ዘይኮነ ንምሉእ መዋእል ዝሓስበላ ንድሕሪት መንግስቲ። ህዝባ ብሰላምን ፍቕርን ክነብር፣ ብቕሳነትን ራህዋን ክነብር፣ ኩሉ ግዜ ኣብ ልዕሊ ከባቢኡ ጸብለል ኢሉ ክነብር ከዓ ለይትን ቀትርን ብርሃፁ ዝነብር መንግስቲ ነፍስኻ ምኽኣል ዝበሃል እዩ። ስለዚ ሰማይን ምድርን ፍልልይ ማለት እዩ። እቲ ምድሪ መን ኮይኑ ኣሎ? ስርዓት ትግራይን መራሕቲ ትግራይን። እቲ ሰማይ ከዓ መን ኮይኑ ኣሎ? ህዝባዊ ግንባርን ህዝቢ ኤርትራን ማለት እዩ። ኣብዚ ሰማይን ምድርን ነወዳድረሉ ዘለና ምናልባት ኩሉ ግዜ ከም መንእሰያት ህውኽ ህውኽ ኢልና ንዛረብ ንኸውን። ኩሉ ግዜ ዋላ ኣብዚ ሕጂ ዘሎ ሰላም ዶብ ዘይተመልከተ፣ ዶብ ዘይተመልከተ፣ ዶብ ዘይተመልከተ፣ ባሕርና ገለመታት ከምዚ ዕላላት መብዛሕትኡ ዝንፋሕ እዩ። ዋላ ተጋሩ እውን ኣትዮም ገለ መለ ገለ። ኩሉ እዚ ምስ መስርሕ ህዝባዊ ግንባር፣ ቀዳማይ ህዝባዊ ግንባር ዝገብሮ ፈልጥ። ቅድሚ ምግባሩ ኣይውስን እዩ። ነቲ ክገብሮ ዝደሊ ምስ ኣጽንዐ እዩ ውሳነ ዝውስን። ዋላ ኣብ ኲናት እንኳ ንኹን ተኸቢብካ ከለኻ ከማን ብደይ ፍቓድ ታሕ ጥይት የለን። ኣብቲ ዩቱብ ስኑድ ኣሎ፣ ካብ ኣቦታትና ዝረኸብናዮ ስኑድ። ተበገስ ከይተዋሃበካ ኣይትብገስን ኢኻ። መሪሕነት ህዝባዊ ግንባር ከዓ ዋላ ዶብ ክኸፍት ከሎ በየናይ ዶብ እዩ ዝኽፈት፣ ንምንታይ እዩ ከፊትዎ፣ ንምንታይ እዩ ከዓ ክኸፍቶ ከዓ ኣቐዲሙ ስለ ዝፈልጥ ከዓ ንዑ ቀዳማይ እቲ ናይ ቆጥባ ዝበሃል ወይ ህዝቢ ንህዝቢ ምርኻብ ከዓ ብክልተ ቦታ ተኸፊቱ ብኡ ከዓ ህዝቢ ይራኸብ ኣሎ። ካልእ ዝተረፈ ዝዕየኸ ጉዳይ ዶብና፣ ጉዳይ ዶብና፣ ውዕል ኣልጀርስ ኩላህና ከምኡ እንዲና ንብልዎ። ግን ርግእ እንተኢልካ ብረግአ ጸባ እንታይ ጠስሚ እዩ ዘውፅእ? ኩላህና ህዉኻት ክንከውን የብልና። ዕድመ ንመሪሕነት ህዝባዊ ግንባር ሃቦ። መሪሕነት ህዝባዊ ግንባር ብልሂ እዩ፣ ሃዋርያ እዩ። ናይ 10 ዓመት ኣያታትናስ እንታይ ይብሉ? እዚ ኩሉ ቆልዓ ሰበይትና እናተሰጎጉ እንታይ ይብሉ ነይሮም? ይርእዎም ከለዉ ክበኽያ፣ ክሞታ፣ ክሓማ፣ ብግፍዒ ክስጎጉ ከለዉ ናይዛ ኩላ እዚኣ ዝገብራ ዘሎ ግን ብግዚኡን ሰዓቱን ወያነ ክቑሕማ እዩ። ኣብ 10 ዓመታት 9 ዓመት ከዓ ይቑሕም ኣሎ። ሰብ ዝዛረቦ ዋላ ሃዋርያ እዚ? ሰብ ድዩ ዝዛረቦ ሃዋርያ? ክንፈልጦ ዘለና መራሕትና እንታወት ምዃኖም ክንፈልጥ ኣለና። ቀዳድ ዝኽዳኖም፣ በሊሕ ርእሲ ዘለዎም፣ ጫማ ዘይብሎም፣ ካምሻ ዘይብሎም፣ ብጥሙይ ከብዶም ዝሓድሩ፣ 10 ቆልዑ ድፍን ኣቢሎም ምእንቲ ሃገር ለይትን ቀትርን ዝሰርሑ፣ እዚ መራሕቲ ዝበሃል። እቲ መሪሕነት ናይ ስርቂ ዝምህር ከዓ ሰማይ ጠቀስ ፓላሶ ድውንኑ፣ ብደቆም ባንክታቶም ዘዕለቕልቑ፣ ድኻታት ከዓ ተጓሒፎም ዝሓድሩ፣ ምእንቲ ድኻታት ገንዘብ ተለሚኑ መፂኡ ኣብ መዓለኦም ዘውዕሉ፣ እዚ እቲ መሪሕነት። ነዚ መሪሕነት እዚ ብግዚኡን ሰዓቱን ከዓ ፍዳ ናይዛ ኩላ ቆልዓ ሰበይቲ ክረኽባ እዩ ወያነ። ከም መሪሕነት ህዝባዊ ግንባር ወሓለ ቁርዑይ ዝብሎን ዝገብሮን ዝፈልጥ ኣሎ። ኣብ ዓለም ኣብ ታሪኽ ኣነ ዋላ መፅሓፍ ቁሩብ እንተንበብኩ ግን ረኺበ ኣይፈልጥን እየ። ንዓዱ ዘይፍቅር የለን፣ ንዓዱ ዘይከላኸል የለን። ግን ኣብ ናትና ግን ፍልይ ዝበለ እዩ። ብጥራይ ከብድኻ፣ ብዕሩቕ ዝባንካ፣ ንቑፅ ጎረሮኻ እሞ ንዕድሜኻ ሙሉእ 30 ዓመት ሓሊፉስ መሊስካ ተወሰኾ 30 ዓመት ኣዕሪፈ ከይበሉ ክዳን ደቆም መንበሪ ገዛ ዘይብሎም። በጀካ መንበሪ መቃብር ሓርበኛታት መቃብርሲ መንበሪ ገዛ ዘይብሎም መሪሕነት ኣለውና። ኣታ እዛ ሃገር ክንደይ ጽብቕ ዕድላ፣ ክንደይ ጽብቕ ዕድሎም ሰማእታትና ትብለሉ ኢና። እዚ ንሪኦ ዘለና እምባገነን ሓይሊ ወያነ ንሱ ንሰማይ ሰማይ ከይዱ ክሕሱ፣ ንሱ ላዕሊ ላዕሊ ከይዱ ዑዕ ክብል፣ ንብረት ህዝብን መንግስትን ክዘምት፣ ኣብ ህዝቢ ኢትዮጵያ ጀኖሳይድ ክፍጽም፣ ካብ ኣዲስ ኣበባ ከመይ ገይሩ ግን ኣዝሊቑ ሪኢኹሞ ዶ? Game is over ክብል ከሎ ሃዋርያ መንግስትና ስቕ ኢሉ ኣይኮነን። ከምዚ ከማይ ከማኹም እናውረየ እናደቀሰ ኣይኮነን፣ ተሰሪሕዎ እዩ። ዕድመ ምልእቱ ርእሱ ሪኢኹሞ ዶ? ከም ናተይ ዝነበረ ቅልጥልጥልጥልጥ ኢሉ ኣሎ። ክንደይ ድዮም ኣብዚ ኲናት ደኣ እሞ? ኲናት ደኣ ወያነ ዝስዕሮ እዩ ንህዝባዊ ግንባር። ነቲ መምህርሲ ተምሃራይ ይስዕሮ ድዩ? ደይኮን? ንትምክሕቲ ኢለ ኣይኮንኩን። ብሉጻት ንኸፍል እንተዘይኮይኑ ኣብ ዓለም ብኣጋር ሰራዊት ንዓና ክስዕረና ዝኽእል ዋላ ብልሂ ዝበሃል የለን። ትምክሓሉ ሰራዊት ኣለና። ካብ ነብሱ ስለ ዝምካሕ ሰብካ እዩ። ርኢና ብዓይንና ስለ ዝኾንና እዩ። ተጋዳላይ ህዝባዊ ግንባር እናሰሓቐ እዩ ብኲናት ዝኣቱ። ምሽ ተደፊኡ ዝኣቱ እናሰሓቐ። መራሓ ጋንታን መራሓ በጦሎንን ናብ ሓደ ጉድጓድ እናተቐብሩ እዮም ዝኣትዎ። ንሃገሩ ከም ወኒ ጓይላ ሳዕስዒት እዩ ዝኣትዎ። ንሃገር ንምድሓን ወኒ። ብሞያና መፂኦምና እንዳልካ መራሕትናን ዋላ ኣጋር ሰራዊት፣ ታራ ሰራዊት እናሰሓቐ እዩ ዝኣቱ። እዚ እቲ መሪሕነት ዘሎ፣ እዚ ክንሱ ግን ነዚ ከቃጭጨሉ ዝኽእል ዘሎ ነዚ ሰራቒ መጋበርያ ናቱ ዝኾነ እዩ። እዚ ሰራቒ ዝሰረቆ ገንዘብ እንዳመወለ፣ ነዚ ሜድያታት ሶሻል ሜድያ ገዛ ገዛ ከይዱ እናሓሰወ፣ ብረድዮ ወጋሕታ ዶ ደሎን የለን እንዳውረየ፣ በቲ ሓደ ሜድያታት ፓልቶክ 12 ዶ 14 ዶ፣ በቲ ሓደ ኣነ ካሊእ ዶ ኣነ ናይ ገለ እንዳበልካ፣ እቲ ስርዓት ትግራይ ግን ንሻዕብያ ኣቐይምካ ሓሪስካ ኣይሕደርን። ብርግጽ ንሻዕብያ ኣቐይሙ ሓሪሱ ዝሓድር ትግራዋይ ተሎ ዓሻ ጥራይ። ሕጂ እውን ምናልባት እዚ መልእኽቲ እዚ መንግስትኹም ስርቂ ምሂርኩም ኣብ ኤርትራ መጺኹም ስርቂ ጠልቀፍቀፍ ትብል ትግራዋይ ዕድመ ንእስነትካ ክትሓጽር ተዘይኮይና ካብ ኤርትራ ሰሪቕካያ ትኸይድ ንብረት ከም ዘየለ በዛ ኣጋጣሚ ኩላኹም ቴክኖሎጂ እንድሕር ትጥቀሙ ኮንኩም ተጋሩ ኣብ ኤርትራ ብፍረ ጻማኹም ርሂጽኩም ብልዑ እንድሕር ኢልኩም ብፍረ ጻማኹም ጠልቀፍቀፍ እንተ ኢልኩም ከኣ ኣብታ ሓፋስ ኣላ። ምኽንያቱ መንግስቲ ኤርትራ ክትፈልጥዎ ዘለኩም ዋላ እንኳን መንኪና ምዝዋር እኮ እዮም ዓባይ ማኪና ትኣትዎ ኣይፈልጡ፣ ኣንጻር ዝዝወርን ዘይዝወር ኣይፈልጡ፣ ኣብ ሕጊ ዓለም ዘየለዉ ገና ኣብ 21 ክፍለ ዘመን ዘይኮነስ 17 ክፍለ ዘመን ዘለዉ ህዝቢ፣ ህዝቢ ኢትዮጵያ እዮም። ብሰንኪ መን እዩ? ብሰንኪ ስርቂ ስራሕ ኮይኑ ዝመሃረ መንግስቲ ትግራይ እዩ። ስርቂ ስራሕ ምዃኑ፣ ጫት ኖርማል ምዃኑ ምብላዕ፣ ንመንእሰያት ኣብ ስርቅን ገለን ኣዋፊርካ ከምዚ እንታይ ድብል ፍልስፍና ነይሩ ቀደም፣ ሰብ እንድሕር ተማሂሩ ከይሰዓር ተባሂሉስ ነቲ ሰብ ትጉሕፎ፣ ትረግጾ፣ እምባገነን ሓይሊ ኮንካ ትነብር። እዚ ስርዓት ትግራይ ከዓ ኣብ ዓለም ኣረሜን መወዳድርቲ ዘይብሉ ኩሉ ስርዓታት ረኣይዎ። ዋላ ኣብ ኣፍሪቃ ኩሉ ጉድለታት ኣሎ እንድዩ። እዚ ኣረሜን ስርዓት ትግራይ ግን ኣብ ሓዊ ክነብር ንዕድሚ እዩ። ኣብ ሓዊ እዩ ዝነብር ከዓ ኣይወፃን እዩ እቲ ሓዊ። ኣብ ሓዊ ሓዊ እናኳዓተ እናፈሓረ ስለ ዝነብር ማለት እዩ። ምናልባት ኣብ ዓድና መፁ ኣለዉ ተጋሩ። ተጋሩ እቶም ኣብ ዓድና ትመፁ ብሕግን ስነ ስርዓት ህዝባዊ ግንባርን ነተን ተፈቐዳልኩም መዓልትን ዕለትን ትጥቀሙለን። ጠልቀፍቀፍ ድበለ ዓስ ንብለኩም ክር ንብለኩም እንተ ኣቢኹም ንነብሪ ንበኩም ዝብል ምስል ኣቦታትና ኣሎ። ልብኹም ንፈልጦ፣ ግብርኹም ንፈልጦ፣ ስራሕኹም ንፈልጦ፣ ጠባይኩም ንፈልጦ። ንሕና ኣብዚ ሰዓት እዚ ከምዚ ነቦሓጎታትና ዝገበርኩሞም ምሒልካ ጥሒልካ ንሓማሴናይ ዝበሃል ከምኡ የለን ሎሚ። ኩሉ ሰብ ኤሪትራዊ የዋህ እምበር ዓሻ ኣይኮነን። በቦሓጎይ እንድሕር ተማሂረ በቦይ ክመሃር ኣለኒ፣ ካብ ኣቦይ እንድሕር ተማሂረ ከዓ ኣነ ከዓ ምሁር ክኸውን ኣለኒ። ምክንያቱ ህዝቢ ኤሪትራ ኩሉ ግዜ ሃገራዊ ድሕነት ክኸውን ኣለዎ ህዝብና። በዛ ኣጋጣሚ ግን እቲ ስርቂ ስራሕ ምዃኑ ዝመሃረ ስርዓት ወይ መሪሕነት ትግራይ እዚ ሕጂ ንሪኦ ዘለና ሰማይ ጠቀስ ተሰሪሑ ትብልዎ ዘለኹም ክሰፍርዎ ክርእይዎ እምበር ኣይሰፍርዎን እዮም። ደይ ናትካ ኣይናትካን ስለ ዝኾነ ኣብ ኣምሓራ መሬት ተዘሚቱ ምዕራብ ትግራይ ዶ ክልል ትግራይ ትብልዎ ንበዓል ሑመራ ይኹን ቃፍታ ኣይኮነን ትግራዋይ ኣብኡ ክትሸይን ከማን ኣይግባኣካን እዩ። ብምንም ተኣምር ምስ ኣሕዋትካ ተሰማሚዕካ ክትነብሮ ግባኣካ፣ ብሓይሊ ግን የለን። ናይ መጨረሻ ግን ትግራዋይ ነዚ ኩሉ ሰፈራታት ኣብኡ ኣሲርዎም ዘሎ ንዓባይ ትግራይ ኩላ ክገድፈሎም ሕሾም ካብ ፈትዩ ድግዕዝ ካብኡ ማለት እዩ። ተንኮሉ ግን ነቶም ጀጋኑ ዝበሃል ደቀባት ዋልቀቶት ዝበሃሉ ብኸላሽን ኣጽኒትዎም፣ እናወሰደ ኣጽኒትዎም፣ ደየለዉ ገይርዎም። ግን ደቁን ደቂ ደቁን ግን ጅግና ግን ዘርኢ ኣይገድፍን እዩ ኣለዎም ሕጂ። ስለዚ ተጋሩ ንዘይፈልጠኩም ጻድቃናት ክትመስሉ ትኽእሉ እዩ፣ ንዘይፈልጠኩም ጀጋኑ ክትመስሉ ትኽእሉ። ጅግንነት ናይ ትግራይ ጅግንነትና ይግበሮ፣ ጽድቂ ናይ ትግራይ ጽድቅና ይግበሮ፣ ብልሒ ናይ ትግራይ ብልሕና ይግበሮ። ከምኡ እንድሕር ኮይኑ ስርቂ፣ ጥልመት፣ ሓሶት እዚአን እዩ ዝውንን ትግራዋይ። መሬት ኤርትራ ሰሪቕኩም፣ መሬት ኣምሓራ ሰሪቕኩም፣ መሬት ኦሮሞ ሰሪቕኩም፣ ገንዘብና ኤርትራውያን ሰሪቕኩም፣ ገንዘብ ኣምሓራ ሰሪቕኩም፣ ገንዘብ ኦሮሞ ሰሪቕኩም። እንታይ ተሪፍኩም ሕጂ? እተን ሰሪቕኩም መን ዝወሰድኩመን ገንዘብ ኣበይ ኮንኩም ትበልዕወን እዩ ትሕቶ። እዚኣ ሕጂ ደይሓሰብኩም ወይ ኣብ ሰማይ ጠፈር ገዛ ክሰርሑ ነይርኩም፣ ምናልባት ካብኡ ምድያብ ተሰኣኑ ገለ እቶም ዝሰረቅሞም። ኣብ መሬት ከለኹም ግን ሲኦሎ መለኮት እዩ። ገንዘብ ንጹሃን ዝበልዐ ሰብ ትግራዋይ ሃሪሱ ከይሓድር ብስሩ። ሕጂ እውን እብለኩም ኣለኹ፣ እብለኩም ኣለኹ። ምናልባት ሕጂ እውን ኣብ ገለገለ ናይ ባድመ ዶ ትግራይ ኣለዋ ሓይሊ ዶ ኣፅዋር ኣሎ። ትግራዋይ ምስ ኤሪትራ ኣብዚ ሰዓት እዚ ኩናት ክእውጅ ስትረፍ ሓንቲ በጊዕ ከማን እኳ ቁሊሕ ኢላቶ ከይዳ እውን ክጥምታ ዓቕምን ብቕዓትን የብሉን። ኩሉ ግዜ ንሕና መን ኢና? ካብቲ መንግስትና ክንብገስ ኣለና። መንግስቲ ኤርትራ መን እዩ? ንዓለም ሓሞት ደፍስስ ኣብራኹ ዝሰብር እምበር ስቕ ኢሉ ፈሽኮል ፈሽኮል እንዳበለ ዓዲ ዓዲ ዝዘውር ዝሕሱ ኣይኮነን። መንግስትና ኣብ ሃገር ምህናፅ ንኹሉ ኣወንዚፉ ሃገር ሃንፅ ነይሩ። ሃገር እንዳሃነፀ እዚ ዳ ስቕ ኢሉ እንዲ ጓሳ፣ እዚ ዳ ሓረስታይ ከምኡ ኮይ ዝበሃል መንግስትና። ኣብ ዓዲ ሃሎ እንዲ ድውዕል እንታይ ከ ቤት ፅሕፈት ኣለዎ? ኣብ ዓዲ ሃሎ ከሎይ ግን እንታይ ገይሩ መስርሕ ሪኢኹም? ቀዳማይ ዕላማ ህዝባዊ ግንባር እገብር እየ ኣይብልኒን፣ ሰርሐ ኣይብልኒን፣ ጃህራን ትምክሕትን ምስኡ ይኮነ። ስለዚ ንሕና ኩሉ ግዜ ነቲ መንግስትና ኣብ ርእስና ክንሰቕሎ መሰልናን ግቡእናን ሓላፍነትናን። መንግስቲ ኤርትራ ክንብል ከለና ኩሉ ተጋደልቲ ህዝባዊ ግንባር ተዛረቦ ናይ ሃዋርያ እዩ። ናይ 10 ዓመት፣ 20 ዓመት ኩሉ ዋላ ካብቲ ደቐደመ ካብ ሰብዓታት ኣትሒዝካ ኩሉ እንተሪኢኹሞ ኩሉ ብደረጃ ሃዋርያ ሃዋርያ እዩ። ናይ 10 ዓመት እያ እዛ ወያነ ሕጂ ብግዚኡን ሰዓትን ክትቁሕማ እያ ትብል ዘላ። ሕጂ ቀዳማይ ስእሊ መፅያ ደላ ኣብ ትግራይ፣ እዚ ስቕ ኢልካ ኣይኮነን መፅዩ፣ ተሰሪሕሉ እዩ። ሰሪሖምሉ እዮም ኣቦታትና፣ ሰሪሖምሉ እዮም ከዓ ይግብኦም ከዓ። ህዝቢ ኢትዮጵያ እውን ተቃሊስሉ እዩ። ህዝቢ ኢትዮጵያ ጀኖሳይድ ተቐቲሉሉ እዩ። ብብረት ተቐቲሉ፣ ብኻራ ተቐቲሉ፣ ቁልቁል ኣፉ ብክሳዱ ከም በጊዕ ተሓሪዱ። ድሕር ሪኢኹሞ ሓንቲ ሶማላዊት ወፂኣ ኣላ፣ ሪኢኹሞ ትኾንኩም ኣብ ዓለም ከማን ብዲክታተር ሕጂ ዝድለ ዘሎ ዝረኣኹሞ ከም ጤል ሰብ ሓሪዶም እዮም ተጋሩ። ከም ጤል ኣብ ገዛ ዓፅዩ ንሓንቲ ሶማላዊት ሰለስተ ቆልዓ ወሊድዋ፣ ንሓዋ ካብ ቅድሚኣ ብኻራ ሓሪድዎ። ኣብ ስርዓት ትግራይ ዝተፈፀመ እዩ፣ ኣብ ካልእ የለን። ኖ፣ ኣባና ተፈፂሙ እዩ። ኣብ ህዝቢ ኢትዮጵያ ብትግራይ ተኸፍለ ግን መሰረታዊ ኣብ ዓለም የለን። እምበር ኣባና እኮ ኣብ ማርያም ግቢ ተንጠልጢሎም ከይም ኣቦታትና ተሓሪዶም እዮም እኮ ኣቦታትና። ኣብ ስርዓት ትግራይ ግን ኣብ ህዝቢ ኢትዮጵያን ኣብ ህዝቢ ኤርትራን ዝወረደ ማእለያ ዘይብሎም፣ ናትና ኣሕዋትና እውን ኣሰር ዘይብሎም ዘጥፍዎም ኣለዉ እኮ። ምሽቶም ናይ ቀደም ንካምቢ ኢሎም ካብ ካምቢ ተወስዱ ኣለዉ፣ ኣሰሮም ዘየለዉ ስጋ ሕጂ ኣብ ካምቢ እንከላይ ዘይተረፋ ዝተበከላ ኣዋልድ ዝሰድድ እኮ ስርዓት ትግራይ እኮ። ኣዴታትና ሽርሙጣ ነይረን፣ ኣዴታት ኤርትራ ክሽርሙጣ ኣለዎን ዝብል መንግስቲ ትግራይ እኳ እዩ። ኣብ መሬትና ይቅበርኒ ሬሳ ዝብሉ ህዝቢ ትግራይ እኮ እዮም። ነዚኦም ምስ ሕብረተሰብ ከራኽብ ዘይክእል ባህሪ ዘለዎም ኣረሜን ህዝብን መንግስትን ትግራይን ኩሉ ግዜ ኣብ ምንታይ ኣለዉ እንተኢልና ግን ኣብ ቀይሕ ኣለዉ። ኣብ ቀይሕ ይውረዶም ዶ? እወ፣ ደንጊዎም ከማን 27 ዓመት ንትግራዋይ ደንጊዩ ንከምዚ ዓይነት ዝፈፀመ። እቶም ፅቡቕ ዝገበሩ ግን ብኣምላኽ ከዓ ክረኽብዎ እዮም። ካብቶም 1 ሚልዮን እንተልዮም፣ እቶም ንብሎም ዘለና 1 ሚልዮን እንተልዮም ንዖም ከዓ እግዚኣብሔር ኣይገድፎም። ፅቡቕ ዝገበረ ፅቡቕ ክፍደ፣ ሕማቕ ዝገበረ ከዓ ክቕርደድ እዩ። ሰዓትን ግዜኡን ኣኺሉ እዩ። ስለዚ ስርዓት ትግራይ ወይ መንግስቲ ትግራይ ወይ እቲ ሓያል መራሒ ዶ ዓቢ መራሒ ዶ ትብልዎ፣ ንህዝቡ ስርቂ ደምሃረ፣ ንህዝቡ ስርቂ ስራሕ ምዃኑ ዝገበረ፣ ንመንእሰያሱ ኣብ ጫት ተዋፊሮም በቃ ነዚ ናይ ፅቡቕ እዩ ናይ ምዝንጋዕ ኢሉ ዝመሃረ፣ እዚ ዓቢ መራሒ እንድሕር ዝብሎ ኮይኖም ሓንጎል ዘይብሉ ህዝቢ ንብሎ። መን ብደዉ ከሎ ዝሞተ ክነልቅሰሉ ንብሎ? መን? ህዝቢ ትግራይ ማለት እዩ። ሕጂ ኸዓ ነቶም ሰሪቖም ዝህደኑ ዘለዉ ብፌደራል ገዛ ገዛ ከይዶም ዝእረዩ ዘለዉ ሲ ንዕኦም ክእሰሩ የብሎምን። ስርቂ ደኣ ስራሕ እንዲ ማለት እዩ ብካልእ ትርጉም። ንትግራዋይ ስራሕ እዩ ስርቂ። ስለዚ ነፍሲ ወከፍ ኩሉ ግዜ ንሕና ምስ ምንታይ ኢና ነወዳድሮ፣ እንታይ ኢና ንገብር እንድሕር ኢልና ግን መንግስትና ንስራሕ ርሂፅካ ብላዕ ክብል ከሎ እሶም ከዓ ሰሪቕካ ብላዕ እዩ። ክነወዳድሮ ዘለና መንግስትና ማዕረ ክንደይ ሓልየልና ማለት እዩ። ለሚንካ ብላዕ ዘይኮነ ኣባና ርሂፅካ ብላዕ እዩ። ምእንቲ ደሞዝ ወተሃደር ተዓሰብ ዘይኮነ ምእንቲ ሃገር ብዘይ ደሞዝ ኣብ ሃገር ተሰለፍ እዩ። ንሃገር ሴፍን ዋልታን ኩነላ ክብለካ ከሎ እሶም ከዓ ምእንቲ ገንዘብ ኢልካ ከዓ ኣብ ግንባር ኪድ፣ ሂድ ወደ ላይ፣ ብድሕሪኻ ጥይት ብቕድሜኻ ጥይት፣ እዚ ይኮነ ናትና። ምናልባት ግን እዚ ቀሊል ኣይነበረን፣ ናይ ደገ ሓይሊ ስለ ዝነበሮ ቀሊል ዋጋ ኣይተኸፍሎን፣ ቀሊል ግዜ ኣይተኸፍሎን። ድሕሪ 27 ዓመት ግን ክብርን ምስጋና ንመሪሕነትና፣ ክብርን ምስጋና ንሰራዊትና፣ ክብርን ምስጋናን ከዓ ነቲ ዘይፀዓድ ህዝብና እዩ። ኣብ ዓለም ዝሕብነኒ ህዝቢ እንተሎ ህዝቢ ኤርትራ እዩ ንዓይ። ዘኹርዓኒ ህዝቢ እንተሎ ህዝቢ ኤርትራ እዩ። ዘይፀዓድ፣ ዘይምብርከኽ፣ ምስኪን ኪን ዘይብል፣ ዘይሰግድ፣ ኣብ ደገ ይኹን ኣብ ውሽጢ። እዚ እቲ ህዝቢ እዚ ንሓያላት ዘንበርክኽ፣ ንሓያላት ሓሞቶም ዘፍስስ። እቲ ህዝቢ እውን ዕድለኛ እዩ፣ ከምዞም ሰረቕቲ ኣይኮኑን። ግን መን እሞ ወስድ ወለዶ መንግስትስ ከመይ ገይሩ እሞ ከምዞም ጉማማታት እዚኦም ክኸውን? ከምዞም ጉማ ናይ ዝብኢ ናይ ቀትሪ ኣዛብእ ክኸውን ኣይክእልን እዩ። ህዝብና ጭዋ እዩ። ንዝተፀገመ ሕግዝ፣ ንዝተፀገመ ምምንጣል ዝበሃል የለን። ንዝተሸገረ ሕግዝ፣ ንተሸገረ ረጊፅካ ምኻድ ዝበሃል የለን። ዝረኸብካዮ ወርቅን ገንዘብን ኣብ እንዳ ፖሊስ ኢኻ ተረክብ። ኣባል ኣብ ህዝብን ፖሊስን እንተሪኢኹም ሓደ ዓቢ ሰብኣይሲ 20,000 ረኺቡ እንዳኸደ እንዳ ፖሊስ፣ ስጋዕ እቲ ሓደ ፖሊስ፣ ስጋዕ እቲ ሓደ ፖሊስ፣ ስጋዕ ድመፅስ ደንጉዮም መስዩ። ደሓር ኣፈሪሞም ኣቦ በልኪ የቐኒልና ኢሎሞሲ ኣበይ ክኸይድ፣ መሳፈሪ እኳ ዘይብለይ ኣበይ ክኸይድ ዳ ሕጂ ለይቲ ኢልዎም። መሳፈሪ መኪና ዘይብሉ 20,000 ስና ፖሊስ ሒዝዎ። እዚ እቲ ህዝቢ ናትና፣ እዚ እቲ መሪሕነት ናትና፣ እዚ እቲ ባህሊ ናትና። ነዚኣ ትገብር ሃገር ወቂባን ዓምቢባን ክትነብር ደሰክፈና ነገር የብላን። ደሰክፍ ነገር ከዓ ስለ ዘይገበርና ክንምዕብል ክንዓቢ እዎ ብግዜ ኩሉ ብሉፃት ኢና። ግን ልዕሊ ማንም ኣብዚ ኣህጉር ኣፍሪቃ ብሉፃት፣ ብሓንጎልና ብሉፃት፣ በሰራርሓና ብሉፃት፣ ብባህልና ብሉፃት፣ ብሃይማኖትና ብሉፃት፣ ብታሪክና ብሉፃት፣ ብኩሉ ነገር ንሕና ብሉፃት ኢና። ንምንታይ ኢና እንድሕር ኢልና ግን መሰረት ፀኒሕና እዩ። መሰረትና ሓቂ እዩ። መሰረትና ፍትሒ እዩ። መሰረትና ኩሉ ግዜ ፍቅሪ እዩ። መሰረትና ጅግንነት እዩ። ስለዚ እዚ ስለ ዝኾነ ንሕና ዓለም ንኻልእ ክትጥቀመሉ ብሃይማኖት ብዓሌት ክትብል ከላ ከምኡ ይኮንና ንሕና። እዚ ናቶም ገና ብሕጂ 21 ዓመት ዘይበፅሑ ህዝቢ ጥቀምሎም። ኣብ ህዝቢ ኢትዮጵያ ነንሕድሕዲኦም ኣቃቲሎሞም እዮም። ኦሮሞ ተሓሪዱ ብትግራዋይ፣ ኣምሓራይ ተቐቲሉ ብትግራዋይ፣ ኣምሓራ ቀቲሉ ብግዚኡ፣ ኦሮሞ ቀቲሉ ብግዚኡ ብትግራይ ቀደም። ኣብዚ ዘመን እዚ ከዓ ትግራይ ትደኸፍእ ከዓ ገይሩ። ስለዚ ነዚ ስርቂ ስራሕ ምዃኑ ዝመሃረ መሪሕነት ትግራይ ነቲ ዝሰረቐ ከይእሰር ከዓ ሰላማዊ ወፅእ ኣሎ ህዝቢ ትግራይ። ህዝቢ ትግራይ ግን ክምዕደካ ኣብ መወዳእታ ኣብ ዓለም ዓሻ ኮንካ ይንበርኒ። ለባም ክትኮን ከዓ ካብ ጎረባብትኻ ስርቂ ደይኮንካ ነቲ ልቢ ኢኻ፣ ነቲ ኣገዳሲ ዝኾነ ባህሊ ውረስ። ካብ ህዝቢ ኤርትራ ብዙሕ ተምሃሩ። ፍቕሪ ነንሕድሕድኩም፣ ስራሕ ልምዲ ኣጥርዩ። ደይ ገንዘብኩም ኣይናትኩምን ምዃኑ ፍለጡ። ሰራቒ ሰራቒ ምዃኑ ፍለጡ። ሕተት ምዃኑ ፍለጡ። ነዚ ኩሉ እዚ ዝግበር ዘሎ እንድሕር ክትመሃርሉ ኮንኩም ካብ ክፉእ ኣይትምሃሩ። ኣብ ዓድና ክትመፁ እዚ ባህሪ እዚ ሒዝኩም ከይትመፁ። ዋላ ብጉርብትና እንተተራኸብና ከምኡ ዝበሃል የለን። ዝሰረቐ ዋላ ኢዱ ክቁረፅ እዩ። ምኽንያቱ ሕጊ እዩ። ኣባና ስርቂ የለን፣ ሓሶት የለን፣ ጥልመት የለን፣ ክሕደት የለን። ንኹሉ ነገር ግን ግደፉ። እቶም ዝተረፍኩም ወለዶ ሕጂ እውን ፅቡቕ መሃርዎም። ካብ ሓሶትን ካብ ስርቅን ናፃ ግበርዎም ደቅኹም። ርሂፅካ ከም ዝብላዕ ኣልምድዎም ደቅኹም። ስለዚ ምዝራፍ ኩሉ ግዜ ሓይሊ ከለካ ትዝርፍ፣ ሓይሊ ምስ ሰኣንካ ከዓ ትዝረፍ፣ ትርገፅ፣ ትቕተል። እዚ ከዓ ብግብሪ ትርእይዎ ኣለኹም። ካብ ሽግርኩም ካብ ሕሉፍኩም ተምሃሩ። ምስ ጎረባብትኹም ብሰላምን ፍቕርን ንበሩ። ብፍላይ ሕጂ በዚ ክልል ኣምሓራ ዘለኹም ናይ ዓዲ ጎሹ ዶ ሑመራ ዶ ምዕራብ ክልል ትግራይ ኣይትበሉ። ናይ ትግራይ ኮይኑ ኣይፈልጥን። ተጋሩ ኮይኖም ኣይፈልጡ፣ ናይ ትግራይ ኮይኑ ይፈልጥን። ምስኦም ግን ኣምሓሩ እንዲዮም፣ ምስኦም ንበሩ። ንሕና እኮ ጋሽ ባርካ ኮይንና ንነብር ኢና። ዞባ ሰሜናዊ ቀይሕ ባሕሪ ከይድና ንነብር እኮ ኢና፣ ምሕዋትና እንዲዮም። ዞባ ደቡብ ከይድና ንነብር ኢና፣ ዞባ ማእኸል ከይድና ንነብር ኢና። ብኸምኡ ምስ ኣሕዋትኩም ንበሩ። እቲ ክልል ግን ክልል ናይ ኣምሓራ እዩ። እቲ ዞባ ዞባ ኣምሓራ እዩ፣ ዞባ ኦሮሞ እዩ፣ ዞባ ደቡብ እዩ፣ ዞባ ከዓ ናይ ኤሪትራ ከዓ ብቐንዱ ከዓ ማለት እዩ። ኣብ ከምዚ ምስቲ ኣብ ዓዘቕቲ ዝኣተወ መሪሕነት ናይ ትግራይ ሕጂ እውን ኣይትጋገዩ ዳግማይ። ካብቲ ዓዲ ኣምሓራ ከምዛ ዴጤልኩም ዝቐባእኩም ውፁ፣ ወይ ከዓ ተፋቒርኩም ንበሩ። ኣብኡ ሓለፈ ተረፈ ግን ኩሉ ግዜ መምስ ክጥዕመካ ሓይልካ እናዘረፍካ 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 ምስ መን ኢኻ ክትነብር? ሕጂ ኸ ነቶም ዝሰረቑኻ ኣብ ገዛ ሓቢእኹሞም ኩሎም ኣረክብዎም። ጤል ዝሰረቐ ክፍረድ እዩ፣ በጊዕ ዝሰረቐ ክፍረድ እዩ፣ ገንዘብ ዝሰረቐ ክፍረድ እዩ፣ ሰብ ዝቐተለ ክፍረድ እዩ። ተጋሩ ግን ዓሸሸ ይትኾኑ። ዝዓከሰ ብረትኩም ጤል ቀቲሉ ዘይፈልጥ ብረትኩም ኣውፂኹም ሕጂ ኸ ሰላማዊ ሰልፊ ኣይትግበሩ። ንምውርዛይ ኢለ ኣይኮንኩን። Game is over። ተወዲኡ እዩ ስርዓት ትግራይ። ህዝቢ ትግራይ ኣብቲ ናይ ቀደም ዝነበርካዮ ምልማን ክትምለስ ኢኻ። እቶም ክፉእ ዝገበርካ ብፍላይ ክትርገፅ ኢኻ፣ ረጊፅካ ስለ ዝኾንካ። ክትደሃኽ ኢኻ ድሂኽካ። በቶም ኣሕዋትካ እምበር ንሕና ኣይንቐርበኩም ኢና። ኣይትምፁና፣ ኣይንመፀኩም። ተመፂኹምና ኸዓ ብግቡእን ስነ ስርዓትን ትመፁና፣ ብግቡእን ስነ ስርዓትን ከዓ ዓድኹም ትምለሱ። ወሓለፈ ተረፈ ምናልባት ከምኡ እውን ንመንእሰያት ኤርትራ እውን ንሕና እዚ ትግራይ ማዕቢላ፣ እዚ ትግራይ ከምዚ ኮይና፣ እዚ ትግራይ ከምዚ ኮይና ገለመለ ዶ ኣበይ በፂሖሞ ገለመለ ብሓሶትን ስርቅን ዝተሃንፀ ገዛ ዓናውን ፈራስን ምዃኑ ከዓ ክትፈልጡ ኣለኩም። ገንዘብ ሓራም ሓራም። ገንዘብ ኣምሓራን ገንዘብ ህዝቢ ኤርትራን ገንዘብ ኦሮሞን እምበር ገንዘብ ትግራዋይ ርሂፁ ደምፆ ትግራዋይ የለን። ኣብ 27 ዓመት ስትረፍ ኣብ ሓደ 27 ክፍለ ዘመን ገይሩ ከማን ክቕይር ኣይክእልን እዩ ትግራዋይ። እቲ ንፈልጦ ትግራዋይ ስለ ዝኾነ ካብ ክሰርሕ ድሰርቕ፣ ካብ ሓቂ ክዛረብ ድሕሱ፣ ካብ ክኣምን ዝጠልም። እዚ ናይ ትግራይ ባህሪ። ኣነ ትግራዋይ ከምኡ ይኮንኩን፣ ኣነ ንፁህ እየ፣ ማይክ ክበካ ክእል። ከምዘን ኣፃብዕተይ ስለ ንፋለጥ ማይክ ክበካ ክእል እየ። ትግራዋይ እንተለካ ኣይበለኒ። ባህሪ ትግራዋይ ኩሉ ግዜ ከም ርግቢ ኣትዩ ከም ተመን እናኸስ። እዚ ምዕራብ ናይ ትግራይ ከባቢ ባድመ ኩሉ እቲ ከባቢታት ብፍላይ ኣለዉ እኳ ገለገለ ትፈልጡ። እቲ ኣብኡ ዝነበረ እዚ ኩሉ ናይ ኣድያቦ ዝበሃል ኣቦና ወዲ በርሀ ከማን ሓደ መዓልትስ 54 ታቦት ነይርዎ ናይ ኤርትራውያን። ኩሉ እዚ ታቦት እዚ ተጋሩ ሰሪቖሞ ኮይኑ ህዝቢ ኤርትራ ከዓ ተዘሚቱ ወፂኡ ካብኡ። 54 ታቦት፣ 54 ቤተክርስትያን ብገንዘቦም ብጉልበቶም ዝሰርሕዎ ኤርትራውያን። ኣብዚ ዝነበሩ ተጋሩ ነይሮም፣ ሓረስቶት ርባዕና ነይሮም፣ ጓሶትና ነይሮም፣ ኣዴታቶም እውን እኽሊ ጥሕና ነይረን። ጥዕና ስለ ዘይነበረ ስራሕ እዩ ፅቡቕ። ዝገርመኒ ግን ኣቦታትና ረግሞም እየ ኣነ። የመርዕዎም ባዕሎም ብገንዘቦም፣ ካብ ዓዶም ጓል ኣምፅሎም፣ የመርዕዎም፣ ሓዳር ኣውፅዎም፣ ዋላ ውርሻ ከይተረፈ ደውረስዎም ኣነ ፈልጥ እየ። ምስኦም ዓብዩስ ወርስ ምስ ደቁ። እዚ ዝገብር ህዝቢ ኤርትራ። እዚኦም ግን ቀዳሞት ነቶም ከምኡ ዝገብሩ ኣቦታት ምስጓጉን ምቕታልን ምዝማትን ጀሚሮም። እቲ እምነት ዝበሃል ምስ ትግራዋይ ኣነ ብህይወት ከለኹ ንትግራዋይ ክኣምን ኣነ ኣይክእልን። ትግራዋይ እንታይ እዩ እንተልኩምኒ ካሕዳም ጠላም። እዚ እቲ ናይ ትግራይ ባህሪ። ኩሎም ድዮም እሞ ሓደ ክልተ ክህልዉ ይኽእሉ እዮም ክትብሉ። ካብ 7 8 ሚልዮን 1 ሚልዮን ህልዉ ይኾኑ። ንዖም ደልየ ግን ኣይረኽቦም ኣነ። ነቶም 90 ካብ 100፣ ነቶም 80 ካብ 100 ኣነ ደልየ ዝረክብ። ሓደ ክልተ ቁኑዕ የለን ማለት ኣይኮነን። ካብ ብሱል ጥረ ማለት እዩ። እቲ ቁኑዕ እሱ ካብ ብሱል ጥረ እዩ ዝርከብ። እዞም ከምዚኦም ዝገበሩ ህዝቢ ኣቦታትና ግን ቀዳማይ ፍዳ ገንዘቦም፣ ንብረቶም፣ ጥሪቶም ኩሎም ዘሚቶሞም ኣብ ምዕራብ ትግራይ ተባሂሉ ከዓ ሕጂ ሃብታማት ተባሂሎም ሰብ ከብትን ሰብ ገዛን ተባሂሎም ከዓ እነብሩ ኣለዉ። እቲ ገዛ ገዛ ኣቦታትና እዩ። እቲ መሬት ግራትና ግራት ኣቦታትና እዩ። ዝገርመኩም ተን ጥሪት ጥሪት ኣቦታትና እዩ። ሎሚ ዘይሃብተመ ትግራዋይ ንመጻኢ ኣይሓልፈሉን ኢሉ ብስርዓት ትግራይ ተኣዊጁ እዩ መንግስቲ ትግራይ። ክትሰርቁ ኣለኩም፣ ክትዘምቱ ኣለኩም፣ ጤል ክተጥብዎም ኣለኩም ንኤርትራውያን ኢሎም። ካብ ባድመ ንታሕቲ ዘሎ ህዝብና ደም ነቢዑ ዘጥረየን ጥሪቱ ኣብ ቅድሚ ዓይንና ረኣየን የጥርይወን ኣሎ። ደም ነቢዑ ዘጥረዮ ገዛውቱ ኣብ ቅድሚ ዓይኑ ደቂሶም ይሓድሩ ኣለዉ። ደም ነቢዑ ዝኸስከሶ ግራውቱ ኣብ ቅድሚ ዓይኑ ሓሪሶም ተጋሩ ይዓብዩ ኣለዉ። ብገዛእ መሬትና፣ ብገዛእ ገንዘብና፣ ብገዛእ መጥሪትና ከዓ ኣቦታትና ኣደዳ ጭንቂ፣ ኣደዳ ሞት ኮይኖም ኣለዉ። ደቆም ግን ኣለና። ዝተወግአ ኣይርስዕን እዩ፣ ዝወግአ ግን ይርስዕ። ኣይንርስዕን ኢና ግን ግብሪ ትግራይ። ግብሪ ትግራይ ክርስዕ እንድሕር ኮይኑ ሕጂ እውን እቲ ኣካይዳ ከፀብቆ ይግብኦ እንኳ እዩ። ኣካይድኦም እኳ ሕጂ ኻን ገና ናይ ፀጋም እኮ እዩ። ምናልባት ዓሻ እኮ ኩሉ ግዜ ሕዚ እውን እኮ ስሩ ኣፅዋር እኒአና እኮ እዩ። ኣፅዋር ናትኩም ኣይኮነን፣ ኣፅዋር ራሻ፣ ኣፅዋር ናይ ኣሜሪካ፣ ኣፅዋር ናይ ሶቪየት ሕብረት ኣብ ሓሙኽሽቲ ቀይሩ ኣብ ረብሑ ዝወዓለ ውድብ ህዝባዊ ግንባር ምሽ ሕጂ እቲ ናይ ቀደም ዘመን ከማ ምሽ ኣፅዋርኩም እዚ ትማሊ ትማሊ ሽሾ ሰራዊትኩም ኣምሓራ ደየለ ኦሮሞ ደየለ ተጋሩስ እንታይ ከም ክትገብሩ ምሳና ሕጂ? ምናልባት ተማሪኩሞም ዝነበርኩም ኣምሓሩ ማርኾ ደሎሙ ኸ? ሳላ መን ኢኹም ከ ማሪኽኩሞም? ክትማርኽዎም ከለኹም ከ መን እዩ ነይሩ ምሳኹም? ኣይትዝክርዎ እንዲኹም ውዕሎ ደብረ ታቦር? ኣይትዝክርዎ እንዲኹም ውዕሎ ሽረ? ኣይዝክርዎ እንዲኹም ኣዲስ ኣበባ ታንክታት መን ድየን ኣትየን? እቲ ተባዕ ንድሕሪት ቁሊሕ ዘይብል ተጋዳላይ ህዝባዊ ግንባር ታሪኹ ዘይትፈልጡ፣ ታሪኹ ትርስዑ፣ ንዑ እኳ ዝኸሓድኩም፣ ንዑ እኳ ዝጠለምኩም፣ እስኮ እቲ ጥልመት ዝበሃልኩም። ካብ ኦሪት ዘፍጥረት ኣብ ጥልመት ዓለም ዝተዋፈሩ ንስርቂ ስራሕ ምዃኑ ዝመሃሩ መሪሕነት ትግራይ እዮም። ካብዚ ግን ንሕና እንታይ ንምሃር እዩ ዝሕቶ ሕጂ? ኣብ ዓድና ክመፁ እንድዮም ኩላህና ሃገራዊ ድሕነት። ኣነ ሃገራዊ ድሕነት፣ መብራት ሃይለ ሃገራዊ ድሕነት፣ ራህዋ ቀሺ ሃገራዊ ድሕነት፣ ኩላህና ኣብዚ ዘለና ኣብ ኣብርሃና ሃገራዊ ድሕነት። ናይ ነፍሲ ወከፍና ሓላፍ ኣለና። ኣብ ደገ ሃገራዊ ድሕነት ኢና፣ ኣብ ውሽጢ ሃገራዊ ድሕነት ኢና፣ ኣብ ሰማይ ሃገራዊ ድሕነት ኢና፣ ኣብ ባሕሪ ሃገራዊ ድሕነት ኢና፣ ኣብ ምድሪ እውን ሃገራዊ ድሕነት። ዋላ እታ ታንኪ ናትና ሃገራዊ ድሕነት እያ። ባዕላ ትሓጽ። ከምዚ እንተጌርና እዘን ሓያላት ንብለን በዓል እስራኤል፣ እዘን ሓያላት ንብለን በዓል ሰሜን ኮርያ፣ እዘን ሓያላት ንብለን በዓል ኣሜሪካ፣ እንግሊዝ ምሳና ክወዳደራ ኣይክእልን። ዓቕሚ ሓፂን ኣለወን፣ ዓቕሚ ሰብ ግን የብለንን። ሓይሊ ሓፂን ኣለወን፣ ሓይሊ ሰብ ግን የብለንን። ሓያል ህዝቢ ግን ኣለና ንሕና። ከይበልዐ ዝጋደል፣ ብዕርቁ ዝጋደል፣ ብንቑፅ ጎረርኡ ዝጋደል ህዝቢ ኣለና። ህዝቢ ከዓ ምስ ኤርትራ እዩ። ስለዚ ኤርትራ እንታይ እያ? ብሌን ዓይኒ እያ። ንብሌን ዓይንና ምንቕ ከይንብል ምስ ናይ ጎረቤትና ስርቅን ብልሽውናን ኣብኡ ገፅና ከዓ ቁሊሕ ሚሊሕ ከይንብል እቲ ንሕና ክንገብሮ ንኽእል እዚኣ፣ እቲ ንሕና ክንገብሮ ፃዕዳ ልቢ ከምቲ ናይ ኣቦታትና ቅንዕናን ፃዕዳ ልብን ሒዝና ግን ኣብ ካንሸሎ ኣብ ፅርግያ ደርብያ እዚኣ ነዚኣ መኪና እንተዘይረጊፃታ ደልዕላ የለን። ኣብ ኤሪትራ ንትምክሕቲ ኢለ ዘይኮንኩ ብዓይነይ ዝረኣኽዎ። ኩሉ ንዓኻ ነዚኣ ምልዓል ካሜራ ኣሎ ኣይኮነን። ኣብዚ ካሜራ ዘሎ ከይተረፈ እዩ ዝስረቕ። ካሜራ የለን ኣብ ኤርትራ። ካሜራ ግን ልብኻን ሕልናኻን። ካሜራ ልብኻን ሕልናኻን እዩ። ኣይገብረልካን እዩ ደይናትካ ክተልዕል። ተኺኢልካ ተረክባ፣ ተዘይክኢልካ ገዲፍካያ ትኸይድ። ከምዚ ዝገብር ህዝቢ ውቅብቲ ብልፅቲ ሃገር ብምንታይ ድሃንፅ? ብፓላሶ ጥራይ ከይንመስለና። ኣብ ኣጉዶ ንሓድር እወ። እታ ኣጉዶ ናትና ግን ፍቕሪ ኣብኣ ኣሎ፣ ሽሻይ ኣብኣ ኣሎ፣ ሓልየት ኣብኡ ኣሎ፣ ሕድሕድ ምክብባር ኣብኡ ኣሎ፣ ጅግንነት ኣብኣ ኣሎ፣ ኣብቲ ኣጉዶ ኣሎ። ስለዚ እታ ኣጉዶ ትምዕብል ካብቲ ሰማይ ጠቀስ ፓላሶ ናይ በዓል ብርሃነ ዶ ናይ በዓል ገብሩ ኣስራት ትብልዎ። እታ ኣጉዶ ናትና ትምዕብል፣ እታ ኣጉዶ ናትና ትበልፅ፣ እታ ኣጉዶ ናትና ትህብትም። እታ ኣጉዶ ከዓ ብመሰረት ናታ ከዓ ብድሕሪኣ እንታይ ከም ተጥሪ ከዓ ኩላህና ሓቢርና ክንፈልጦ ይግብኣና። ጉዳይ ናይ ዶብ ናትና ከዓ ሓፂር ግዜ ኸውን ነዊሕ ግዜ ኸውን ዓቕልን ትዕግስትን። ልኡላዊ መሬት ናይ ኤርትራ ግን ናተይ ወለዶ፣ ናትኩም ወለዶ፣ ናይ ደቅና ወለዶ፣ ናይ ደቂ ደቅና ወለዶ ዕድመ ንህዝባዊ ግንባር ስኑድ እዩ። ተሰኒዱ ከዓ ክንዕቅቦ ጥራይ ንጓየ እምበር ኣብ ምርካቡ ተረኪብናዮ ኢና። መዓስ ብዘየገድስ ግን ዓቕልን ትዕግስትን ንግበር። ስለዚ ናይ ሎሚ ምሸት መደብና ስርቂ ዝመሃረ መራሒ፣ መራሒ ማሕበር ለማኖ ትግራይ፣ ስርዓት ማሕበር ለማኖ ትግራይ ብገንዘብ፣ ገንዘብ ህዝቢ ኤርትራ ሰሪቖም፣ ገንዘብ ህዝቢ ኣምሓራ ሰሪቖም፣ ብገንዘብ፣ ገንዘብ ህዝቢ ኦሮሞ ሰሪቖም፣ ህዝቢ ኤርትራ ጨፍጪፎም፣ ህዝቢ ኤርትራ ገሪፎም፣ ህዝቢ ኣምሓራ ጀኖሳይድ ፈፂሞም ገሪፎም። ነዚ ኩሉ እዚ ብመሬት መሬት ኣምሓራ ክልል ትግራይ ኣምሓራ እትዮም ናብ ክልል ዓባይ ትግራይ፣ ናይ ክልል ኦሮሞ ኣብ ናቶም እትዮም፣ ናይ ክልል ኤርትራ ኸ ኣብ ናቶም እትዮም ዓባይ ትግራይ ንምስራት ብመሬት ሰረቕቲ፣ ብገንዘብ ሰረቕቲ፣ ብሰማይ ነፈርቲ ሰረቕቲ፣ ብባሕሪ መራኽብ ሰረቕቲ፣ ኣብ ዓለም ሰረቕቲ ቀዳሞት ተጋሩ ስራሕ ምዃኑ እዮም ዝፈልጡ። ግን ንዕኦም ስጋብ ሕጂ ኸ ሰላማዊ ሰልፊ ይገብሩ። ነዚ ዝሰረቐ ኣየር ዝሰረቐ ናፃ፣ ኣብ ባሕሪ ዘላ መርከብ ዝሰረቐ ናፃ፣ ኣብ ምድሪ ዘላ መኪና ዝሰረቐ ናፃ። እዚ ናይ ትግራይ ስራሕ እዩ። ምክንያቱ መሪሕነት ናቶም ከምኡ ኢሎም ስለ ዝመሃርዎም ማለት እዩ። ንሕና ግን ከምኡ ኣይኮናን። ናይ ሎሚ ምሸት ኣርእስትና ግን ከምኡ እያ። ስለዚ ስራሕኹም ስርቂ፣ ምዕባሌኹም ስርቅን ሓሶትን ጥልመትን፣ ንኹሉ ግን ኣይናትኩምን እሞ ኣብ ደይናትኩም ከዓ ኣይትነብሩን ኢኹም። እቲ ድኸፍአ ኣብ ዴድላይን ዘሎ ከዓ ህዝቢ ትግራይን መሪሕነት ትግራይን እሞ መንግስቲ ትግራይ ክትብሉ እኳ ደይሓፈርኩም። መንግስቲ ኣውጃ እንተትኸውን ትግራይ ዓንቀፅ 39 እሞ ንዓለም ብምልኡ ዕረ ኮንኩማ ምነበርኩም። ከምኡ ግን ኣይኮነን። ዓንቀፅ 39 የለ፣ ዓንቀፅ 9 የለ፣ ዓንቀፅ 9 የለ፣ ዓንቀፅ 80 የለ፣ ገለ የለ። ስለዚ ተዓቕምኹም እንታይ እያ? ምስ ጎረባብትኹም፣ ምስ ጎረባብቲ ኣሕዋትኩም ተመሳሲልኩም ንበሩ። እታ ክልል ትግራይ ኣቦታትኩም ፈልጥዋ፣ ኣዴታትኩም ፈልጥኣ። ስለዚ ዓቕልን ትዕግስትን ጌርኩም ግን ምስ ኣሕዋትኩም ንበሩ። ክልል ኣምሓራ ናይ ኣምሓራ እዩ፣ ኣይናትኩምን እዩ። ናይ ኦሮሞ፣ ኦሮሞ ከዓ ናይ ኦሮሞ እዩ። ናይ ኤርትራ ከዓ እሞ ናይ ኤርትራ ከዓ መንግስቲ ኤርትራ የፍቅደልኩም፣ ህዝቢ ኤርትራ። ስለዚ ሰላማዊ ዝኾነ ህይወት እንተኣወጅኩም ንዓኹም፣ እንተዘይኣወጅኩም ግን ኣብኣ ተዲኹም ትብል እያ ናይ ሎሚ ምሸት ኣርእስትና። ጽን ኢልኩም ዝሰማዕኹምኒ ክብርን ሞጎስን ንዓኹም ይኹን። ስለዚ ምናልባት ኣብ ናትና ሎሚ ምሸት ናይ ሓፅር ዝበለት እያ፣ 1 ሰዓትን ፈረቓን ከማን ጌርና፣ ናይ 1 ሰዓት ፕሮግራም ኢና ጌርና። 1 ሰዓት ምሉእ ባዕለይ ሒዘዮ። ስለዚ ደጊመ ደጋጊመ ንዓኹም የመስግን። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ። ሓንቲ ሙዚቃ ሰዓረ ኢለ ንህዝቢ ኤርትራ ግን ከጋብዘኩም እየ። እወ ሰዓረ፣ ሕጂ እውን ዘይደሃል ህዝቢ ኤርትራ ሰዓረ እናበልኩ ሓንቲ ሙዚቃ ከጋብዘኩም እየ ማለት እዩ። ናብኣ ከብለኩም እየ። ኣራይ። ኦኬ። ህዝቢ ማለ ናይ ሓድነት ዜማ እንዳዘመረ ብጽንዓቱ እቱ ፊቱ ዓወት ዝኸምር ህዝቢ ማለ ዘይበተኽ ዘይንሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ኣታ ሰዓረ፣ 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 ህዝቢ ኤርትራ ስምረኹም ሰዒራ። ሰዓረ፣ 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 ኣታ ሰዓረ፣ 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 ህዝቢ ኤርትራ ስምረኹም ሰዒራ። ናይ ጥፋት ነጋሪት እናወቕዑ ዝዘመኑ ትማል እናሰርሑ ከጠልሉ ሎሚ ደሚም ብዖ ዓመፂኡ ዓጋም ዘይበለኮ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረዘ ብስምሪ። ኣየ ደቂ ፍቕሪ ብመስዋዕቲ ዝተረኽበት ክብሪ ዕረት ዓሞም ፍረዘ ብስምሪ። ኣብ ቁፅሪ ዘይኮነ ስምሪ ሓይሊ ኤሪትራዊ ቁቕሊ ውሑዳት ቁፅሪ ንሓድነቶም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትኾን ዘመን። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትኾን ዘመን። ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ኣብ ነጎድ ኣንበርክን ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገጀራ ስምሪ ዓጀብ ደቂ ፍቕሪ ከጸለኹም ናብ ልሳን ጎዳጎ ስምረት ወይ በቲልኩም ተዛሪብ ዓደቦ እስስ ዓደየ ዓደየ ሳወሌላ ስሙዒኩምሲ ድርታሓቱላ ጀጋኑ ወሊዳ እሰይ ክንደይ ተዓዲላ። ዓደየ ዓደየ ሳወሌላ ስሙዒኩምሲ ድርታሓቱላ ጀጋኑ ወሊዳ እሰይ ክንደይ ተዓዲላ። ሰዓረ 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 ድምፅኹም ደቂ ኤሪ። ሰዓረ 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 ስምርኹም ደቂ ኤሪ። ንማእከልቲ ስያኹ ንጽንዓትን ዕጥቅን ስምርኹም ዘይነጻጽር ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳ ኣንበርትን ወስታ ትገ